ደቅና ቋንቋ ትግርኛ ክመልኩልና ወይ ክመሃሩልና ንደሊ ዶ? ባና ኪድስ መምሃሪት ቋንቋ ትግርኛ ታብለት እናዘናግዐት ፊደላት፣ በ፣ ቡ፣ ቁጽርታት፣ ሓደ፣ ክልተ፣ ካልእ ድማ 26 መምሃሪ ኣፕሊኬሽን ዝሓዘለት ዘመናዊት ታብለት እያ። ኣብ ኩሉ ዓለም ክተከፋፍሉ ንትደልዩ ወይ ድማ ክትእዝዙና ምስ ትደልዩ በዚ ቁጽሪ ቴሌፎን ተወከሱና። ባና ኪድስ መምሃሪት ታብለት። ወገሬ፣ ወገሬ፣ ው! ው! ኣታ ቀልጥፍ እባ፣ ንጽበየካ ኣለና፣ ንጽበየካ ኣለና። ኣይ፣ ኣይ፣ ኣይ። ተጸበዩኒ፣ ጽንሑኒ፣ ተጸበዩኒ፣ ታቢልካ ስለዚ ትፈትዋ ዲኹም፣ ኣይትፈትዋ ዲኹም? ገሬ፣ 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 ው! በዛ ጸጋም እዚኣ እንድሕር ጠሚተ፣ ጎልጎል ጽልማ ብምሉኡ ኣሎ። በዛ ገጽ እዚኣ እንድሕር ጠሚተ ብየማን ከኣኒ፣ ጎልጎል ጉሕጫዓ ከኣ ብምሉኡ ኣሎ ማለት እዩ። እዚኣ ዓባይ ዓዲ፣ ዓዲ ደቂ ተኹላ ትበሃል። ደቂ ተኹላ። እዋ፣ መወዳእታ ጉሕጫዓ እያ። እታ ስግራ ዘላ ዝዋብ ትበሃል። ዝዋብ። እዋ። ጫተ፣ ጫተ፣ ጫተ። ብዓቐበት ክምበር ድኻም ሞይተ። ብዓቐበት ክምበር ዳንጋይ ሞይተ፣ እቲ ጫተ። ክትስእላ ተኽኢልካ ኣብ ዝኾንካ፣ ኣያ ኩሉ ዝበሃል ጎቦ ኢና ንኸይድ ዘለና። ልክዕ ሕጂ፣ 20 ጎደል ንሰዓት 2 ኣሎ። ቀትሪ ማለት እዩ። ሰላም ሰላም፣ ኣብ ኩሉ ኩርናዓት ዓለም ትርከቡ ፍቱዋት ተኸታተልቲ ህድሞና ነባሪት፣ ከመይ ቀኒኹም? ደሓን ዶ ቀኒኹም? ናፊቕናኩም ቀኒና። ሕጂ ኸኣ ከምቲ ወትሩ ንገብሮ ሓደ መደብ ሒዝና መጺና ኣለና። ንዕኡ ዝምልከት ሓደ ዓቢ ጋሻ ክቡር ስነ ጥበባዊ፣ ሽሙ ባዕሉ ከላልየና እዩ። ኣበይ ቦታ ኢና ዘለና? ናበይ ኢና? ነየናይ ቦታታት ኢና ክንድህስስ ክንሪኦ ኢና። ኣጋጣም ኣብ ቤተ ክርስቲያን ኢና ዘለና። እታ ቤተ ክርስቲያን እውን እንዳመን ምዃና፣ እንታይ ከም ትበሃል ክነግረና እዩ ባዕሉ። ምስቲ ጾም ምዃኑ ኸኣ ርሑስ ጾም ይግበረልና። እግዚኣብሄር ንኹልና ዕድመን ጥዕናን ሃበና፣ ጸግኡ የብዝሓልና እንዳበልና ናብ መደብና ንኣቱ ኣለና። ሕራይ፣ ክቡር ጋሻና፣ ቅድሚ ኣነ ሽምካ ምንጋረይ ባዕልኻ ንተኸታተልቲ ከተላልየና እሞ ናብቲ ሒዝናዮ ዘለና ትሕዝቶ ክንኣቱ ኢና። ብምሉእ ሽምካ ክንጅምር። ሽመይ ገብረመድህን እስቲፋኖስ ወልደስላሴ ይበሃል። ገሬ። ገሬ ይበሃል። ሕጂ ብልክዕ ኣበይ ኢና ዘለና? ኣበየናይ ከባቢ ኢና ዘለና፣ እዚ ከባቢ ብምንታይ ይፅዋዕ ሓፈሻዊ ከተላልየና እሞ ናብቲ ዘሎ መደባትና እንዳረኣናዮ ክንከይድ። እዚ ዘለናዮ ዓዲ ዓዲ ለጎ በሃል፣ ሓደ ኣካል ናይቲ ጽልማ ተባሂሉ ዝጽዋዕ ከባቢታት እዩ። እዚ ዘለናዮ ቤተክርስትያን ከኣ እንዳ ኣባ ኪሮስን እንዳ ሚካኤልን ተባሂሉ ክልተ ታቦት ሒዙ ይርከብ። ሎም መዓልቲ ኣባ ኪሮስ እዩ። በዚ ኣጋጣሚ ኣባ ኪሮስ ተዕለቱ መጺና ኣለና። ንየማን ይምርሓና፣ ጽቡቕ ውሰደና። ኣሜን፣ ኣሜን፣ ኣሜን። ልክዕ ከም ዝበልካዮ ኣብ ዓዲ ለጎ ኣብ ቀጽሪ ቤተክርስትያን እንዳ ሚካኤልን እንዳ ኣባ ኪሮስን ኢና ዘለና። ሕጂ መደባትና እንታይ እዩ ዝመስል? ከመይ ኢና ክንድህስስ፣ ኣበይ ኣበይ ኢና ክንበጽሕ? ምናልባት ገለ ሓበሬታ ክትበና እሞ ሎም መዓልቲ ዝገድፈካ እውን ኣይመስልኒ ኣነ። ጸሓይ ጾም ኣርባዓ ብርቱዕ እዩ ዘሎ፣ ግን ዋላ ይበርትዕ፣ ተኸታተልትና ዝሕጎስሉ መደብ ንሰርሕ ክሳብ ዝሃለና ከምኡ ኢልና እውን ስለ ንሓስብ፣ ከመይ ኢና፣ ከመይ እዩ ውዕሎና ናይ ሎም መዓልቲ? ጆኻ፣ እቲ ክብጻሕ ደልየ ዘለኻ ኩሉ ክብጻሕ ይኽእል እዩ። ካብዛ እግሪ ጽልማ ዓዲ ለጎ ጀሚርካ ናብ ንኡስ ዞባ ድባርዋ ወይ ከዓ እዚ ዕዳጋና ዝኾነ ድባርዋ ትወስድ ዓዲ ለጎ ጀሚርካ ክሳብቲ ኣሎ ዝበሃል ዋላ ክሳዕ ኣያ ኩሉ ዘሎ ኩሉ ክንድህስሶ ሎም መዓልቲ ንዓኹም ደይኮነ ይኹን። ኣረ የቐንየልና፣ የቐንየልና፣ የቐንየልና። ብጣዕሚ ዕድመን ጥዕናን ሃብካ፣ ዕድሜና ኣኽቢርካ ኣብዚ ምሳና መደብ ምውዓልካ ብጣዕሚ ነመስግን። ፍቱዋት ተኸታተልቲ፣ ናብ መደብና ንኣቱ ኣለና። እስኻትኩም እውን ነዚ ክቡር ሓውና፣ ስነ ጥበበኛ እዩ ኸኣ፣ ማሰኛ እዩ፣ ብጣዕሚ ካብቶም ኣለዉና ኢልና ንምክሓሎም፣ ካብ ወለዶታት ዝጸንሐ ባህልና ኣብ ምስግጋር ዓቢ ተራ ዝጻወት ዘሎ ሓውና ገብረመድህን እስቲፋኖስ፣ ኣመስግኑለይ። ዘለኩም ርእይቶ ከኣ ጸሓፉ። እዚ መደብ እዚ ናብ ኩሉ ንክባጻሕ ከኣ ሼር እንዳበልኩሞ፣ ስለዚ ናብ መደብና ንኸይድ ኣለና። እንድያም ሰዓቡኒ። ሎሚ ደኣ ክትላለ ኢኻ ኩላ ንቁጽና እዛ ጽልማ ትበሃል ቦታ ኩላ ክትላለ ኢኻ ሎም መዓልቲ። ተርፈካ የለን። ሰራዊት ርኦ ነዊሕ ዕድመ ከም ዝገበረሲ። ባሕሲሱ እንድዩ። ባሕሲሱ። ባሕሲሱ፣ ሰቢቡ። ሰበባት ወፂኡ ሰራው ወዲኡ ማለት እዩ። ዋ። ዕድመ ከም ዘለዎ ዕድመ ኣለዎ። መንግስትና ፈቃዱ ኮይኑ እምበር እዛ ከመይ ዝበለ ጓህሪ ነይርዎ መስለካ? መሬትና በግራብ ንሸፍኖም። ዋ። መሬትና በግራብ ነለምልሞ። ተራ ኣለዎ እኮ። ቀጠልያ ንቐይሮ። እቲ መሬት ኩሉ ግዜ ክረምቲ ማይ ብዝሒ። ብኡ መንጽር ማይ ስሕብ ይበሃል። ጽናሓና ባህሊ እዩ። ዋላ እውን ብዓይኒ ምስክር ንርኢ ኣለና እዩ። ስማዕ እንዶ ገሬ፣ ትሪኦ ኣለኻ፣ እዚ ከባቢ ዓዲ ጀራዲን እዩ ዝመስል። ብዓረብያ ትሪኦ ኣለኻ፣ እዚ ሰላጣ ድዩ፣ ናይ ካውሎ ድዩ? ዋ፣ እዚ ሰላጣ፣ ካውሎ፣ እዚ ኩሉ እዚ ትሪኦ ኣለኻ፣ እዚ ብኩሉ እዚ ግንደዋልዕ፣ እዚ ኸዓ ዝፀግዒ። ሰላም ዝሓወይ፣ ከመይ ውዒልና? ዋ፣ ጀርዲን ኢኹም ኣርፊድኩም መስለኒ። ናይ ካውሎ ድዩ እዚ? ሰላጣ ናይ ካውሎ። ሰላጣ እዩ ምሽ? ሰላጣ። ሰላጣ እዩ፣ ጽቡቕ። ከመይ ኣሎ ስራሕ? ምህርቲ እሞ ደሓን ዶ ኣሎ? ጽቡቕ፣ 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 ጽቡቕ። ብጣዕሚ ጽቡቕ። ስለዚ ገሬ ሕጂ ኣብ ሓደ ክፍት ዝበለ ቦታ እሞ ንቀመጥ ንኹን። ሽዑ እዚ ብምሉኡ እንዳዳህሰስናዮ ክንከይድ ኢና ማለት እዩ። ጽቡቕ። ሕጂ ልክዕ ኣብ ሓጋይ ኢና ዘለና። ሓጋይ ከኣ ኣብዚ ሕጂ ወርሒ 3 ዘለናዮ ከኣኒ ግራውቲ ዝላሳለሰሉ ወቕቲ እዩ። ሓሓሊፉ እውን ሕሩስ ግራውቲ ንርኢ ኣለና። እዋን ጭደ እዩ፣ ምንቃል እዩ ሕጂ። ንቕሎ እዩ ዘሎ። ምንጫል ይበሃል፣ ምንቃል ይበሃል እንጂ እዋን ምንቃል እዩ። ተነቒሉ፣ ተጨዲዱ ይበሃል። ሽዑ ምርዋሕ ኣሎ። ምርዋሕ፣ ምእያም። ምእያም ኣሎ። ድሕሪኡ ዘርኢ መጽእ። ድሕሪኡ ዘርኢ መጽእ ኣብ ወርሒ ጉንበተ ሰነ ማለት እዩ። ሓምለ። ጉንበተ ሰነ ካብ ዕፉን ጀሚርካ ሰነ። ኣብ ክፍላ ሰነ ጀሚርካ ዘርኢ ናይ ጻዕዳ እኽሊ እዩ። ቅድሚኡ ግን መሸላ ኣሎ፣ ዳጉሻ ኣሎ፣ ዕፉን ኣሎ። እዚኦም ቀዳሞት እዮም። ኣብ ጉንበት ዝዝርኡ። ብኸምኡ እዮም ካብ ጉንበት ዝጅምሩ። ኣብ ማዝያ ኣብ ጉንበት እዮም እዚኦም። ሕጂ መጀመርታ እንታይ ይርኢ ኣለኹ ኣብዚ ከባቢ ገሪ ሓወይ? ብብዝሒ ቀላሚጦሳት ይርኢ ኣለኹ። ሕጂ እቲ ቀላሚጦሳት ከዓ ልሙዕ እዩ። ጀራዲን ድዩ ኣለዎ ኮይኑ ኣብቲ ከባቢ? መብዛሕትኡ ጀርዲን ዘለዎ ቦታ ቀላሚጦስ ኣለዎ ገለን እዮም ዝብሉ። እንታይ ምስጢር ኢልካ ትሓስብ? ቅድሚ ናዘን ዓድታት እዚአን ምጥቃስና ማለት እየ። እዚ ቀላሚጦስ ታሕተባይታዊ ማይ ሃፍቲ እዩ። ሃብታም እዩ። ሃብቲ ታሕተባይታዊ ማይ ኣለዎ እዚ ከባቢ። ብኸምኡ ይጥቀስ እዩ ኩሉ ግዜ። ጽልማ ታሕተባይታዊ ማይ ኣለዎ እዩ ዝበሃል። ካብ ከምኡ ኮይኑ እዩ ዝስምዓኒ ኣነ እቲ ባህላ ክሪኦ ከለኹ። ብጣዕሚ ጽቡቕ። ገሬ ሓወይ፣ በዚ ዘሎ ዓዲ ክንጅምር እሞ፣ ንኣብነት እዚኣ ሕጂ እዚኣ ዓዲ ለጎ እያ። ዓዲ ለጎ ኢልናያ ኣለና። በዚ ዘሎ ዓዲ እንዳጠቐስካልና፣ እንዳጠቐስካልና፣ እንዳጠቐስካልና እሞ ኺድ፣ ኣነ ኸኣ ገለ ገለ ዝፈልጦ እውን ይህሉ ኸውን ምናልባት ተዘይተጋጌ። እቲኣ ዓዲ መን እያ? እቲኣ ቀላሚጦስ ዘላታ። እዚኣ ብዙሕ ኣይትረኣየና ኣላ፣ ርሓቕ ኢላ መሓዲጋሃና እምበር ዓዲ ሓያ እያ። ዓዲ ሓያ እያ። እዋ። ጎና ዘላ ዓዲ ሸረፎታ እያ። ጎና ዘላ ዓዲ ጽንዓ እያ። ጎና ዘላ ዓዲ ሃለ እያ። ዓዲ ሃለ እያ እቲኣ። እዋ። ጎና ዘላ ዓዲ ሰላይት እያ። ካብ ዓዲ ሰላይት ውረድ ናብ ዝምጻእ ዓዲ ኣፍኒን ኣላ። ዓዲ ኣፍኒን ኣላ። እዋ። ኣብኣ ዓዲ ኣግባይ። ካብ ዓዲ ኣግባይ ቃቐብዳ። ቃቐብዳ። ካብ ቃቐብዳ ዓዲ ኣብዛገ። እዚአን ሕጂ ጎቦ ከዊሉና ኣሎ። ኣይረኣየን ዘለዋ ብዝሒ። ዓዲ ኣብዛገ ከይኣተኻዮ ኣይረአን እዩ። ወሽመጥ እዮም እዛ ሽማዕ እዩ። ካብኡ ዓዲ ባሮ ዓቢ ዓዲ ንህልካ። ዓዲ ባሮ ንህልካ። እወ። ጎና ዓዲ ጓርላ። ዓዲ ጓርላ። ዓዲ ጓርላ ኣብ ጎና። ንዓዲ ባሮ ጎና ዓዲ ጓሪ። ዓዲ ጓሪ። ብድሕሪኡ ዝርቤን ንሃልካ። ዝርቤን ንሃልካ። እወ። ብድሕሪ ዝርቤን ዓዲ ኣገልግል። እዚኣ ዓዲ ኣገልግል። እወ። ሕጂ ናብዚኣ ንመለስ። ሕጂ በዚ ተኸዊለና ና ዝበዓል በዚ ተኸዊለን ኣለዋ፣ ገብረ ቀላይ ኣላ፣ ተማጅላ እኳ ብናሃለ። ኣብዚ ቅድሜና እያ ዘላ ሳብ። ገብረ ቀላይ ኣብዚኣ ተኸዊላሃና ኣላ። እዚኣ ተማጅላ። ተማጅላ ኣብያ ኣላ? ተማጅላ ሃልካ ፍጥር እዚ። እወ። እዚኣ ኣበይ በፂሕና ኣለና? እዚኣ ዓዲ ኣገልግል። እወ። ኣብዚኣ ህርጉድ። ህርጉድ ኣብያ ኣላ? ሃልካ ጸግዒ። ጸግዒ ጎቦ ሃልካ። እታ ጸግዒ ህርጉድ እያ። እዚኣ ጸግዒ እዚኣ ህርጉድ እያ። ካብዚኣ ኣማድር። ኣማድር። ሕጂ እዚአን ህርጉድ ኣማድር ንብለና ኣለና፣ ጥቓን ጥቓን እየን መስለኒ። ብህርጉድ ኣማድር እውን ጥቀስ እዩ። ህርጉድ ኣማድር። እወ፣ ህርጉድ ኣማድር። እዚ ንኣብነት በዚ ዓዲ ሰላይት ምስ ሓለፍካ፣ ዛውለ ከልከልቲ ኢልካ ምስ ደየብካ፣ ገብረ ከፈለት ንብሎ ማለት እዩ። ወይለ፣ ዘረባ ባምፂኻ። ወይለ፣ እታ ዓዲ ገብረ ከልማ፣ እታ ዓቢ ዓዲ ዓድኻ እዩ እንዳ። ዓድና እዩ ኸዓ፣ እስኻ ገብረ ከፈለት ሓደ ዓዲ። ከምኡ ኮይኑ ኢኻ ደኣ፣ ከምኡ ኮይኑ ኢኻ ደኣ ፈሊጥካዮ። ዓዲ ጣላ ንሃልካ፣ በዚ እምባ፣ እዛ ዓዲ መጎስ። ኣበይ? ዓዲ መጎስ ትርኢ ኣለኻ፣ እዚ ጻዕዳ ሳዕሪ ዘለዎ፣ ጭዕዲ ዘለዎ ጎቦ። ኣብ ትሕቲ እያ ኣላ ጣላ። ኣብ ትሕቲ እያ ዘላ ምሽ? እቲኣ በራኽ እምባ ጠቐራ እያ ትሪኣ ተሊኻ? እቲ እምባ ጠቐራ እዩ። እቲ ራዳር ዘለዎ እምባ ጠቐራ እዩ። እታ ዝባን እወ። እወ፣ እታ እምባ ስዛ ጠቐራ። ዓቢኻሉ ትኾን መርጓሲኻሉ። እወ፣ ትርኣስ ዓድኹም እዩ ዘሎ። ማሕረስ ገለመለ ኢልናስ ንኸይድ ነይርና ኢና ቆልዑ ከለና። እወ። ካብኡ እዚአን ህርጉድ ኣማድር ኣብዚ ዕዳጋ ንሕና ትበሃል ተዋሒጣ ኣላ ውሽጢ። ኣብ ማእኸል ኣላ። እታ ላዕላይ ዓዲ ትረኣየና ኣላ። ላዕላይ ዕዳጋ ንሕና ትረኣየና ኣላ። እወ፣ እታ ጫፍ ኣወ። እወ፣ እቲ ጎልጎል ዓዲ ይረኣየና ኣሎ እምበር፣ እቲ ላዕላይ ዓዲ ይረኣየና ኣሎ። እቲ ጎቦት እንታይ ይበሃል? እዚ ኣያ ኩሉ። ኣያ፣ ብኸመይ ኣያ ኩሉ ኢሎም ኢልካ ትሓስብ እስከ? እንድዒ ክሳብ ሕጂ እኳ ኣብ ታሪኹ ብዙሕ ኣይሓትናሉን። ኣነስ ከምዚ ኣያ ኩሉስ ንኣብነት ኣያ ኩሉ ተኾይኑ ከምዚ ዓቢ ናይቲ ገዛ ጸብለል ዝበለ። ጸብለል። ሕጂ ጽላ ኣብኡ ኾንካስ ብዙሕ ቦታታት ስለ ዘርኢ ይኸውን ይረአ እዩ። ዝብል እምበር። እዋ፣ ይረአ እዩ። ኣያ ኩሉ እዩ ዝበሃል። ብፍሉይ መጸውዒ ከለዎ ድዩ ሽም? በቃ፣ እሳ ኣያ ኩሉ እያ። ኣብታ ታሕቲኣ ጎዳዕ ኣላ። ጎዳዕ፣ እዋ። እዋ፣ ጎዳዕ ኣላ እምበር ኣያ ኩሉ እዩ ዝበሃል እሱ። እቲ ከምዚ ክንሰምዖ ዝጸናሕና፣ እዚ ጎቦ ኣያ ኩሉ ኢልና፣ ኣያ ኩሉ ጽላል ይኸውን ዝኽእል እምበር፣ ኣብ በሪኽ ምስ ምህላው፣ ነቲ ሰፊሕ ጎላጉል ናይ ጽልማ እውን ዘርኢ ምስ ምዃኑ ብኸምኡ እዩ ወጺዎ ክኸውን ዝኽእል ዝብል ግምት ናተይ እዩ። ናትኩም እውን ኣፍልጦ እንድሕር ኣለኩም ኮይኑ፣ ኣብ ታሕቲ ኮመንት ጸሓፉልና። እዚ ትርእይዎ ዘለኹም እተን ዓድታት ልክዕ ኣብ ጸግዒ ጎቦ፣ ጸግዒ ጎቦ እየን ተጸጊዐን ዘለዋ። እተን ኣብ ጎልጎል ዘለዋ ኣዝየን ውሑዳት እየን። ምኽንያቱ ኸኣ ምናልባት እዚ ናይ ሕርሻ ቦታታት ኣዝዩ ልሙዕ ስለ ዝኾነ፣ እቲ ዓዲ ኣብ ጸግዒ ጽግዕ ኢሉ፣ እቲ ሰፊሕ ናይ ጎላጉል ዘሎ ኸኣ ንሕርሻ ምእንታን ክጥቀሙሉ እዮም። እቲ ጎቦታት፣ ኣብ ጎቦታት፣ ኣብ ጸግዒ፣ ኣብ እግሪ ጎቦ እቲ ዓድታት ተደኲኑ ዝብል ግምት ኣለና። ምናልባት ዝኾነ ርእይቶ ተልዩኩም ጸሓፉልና። ኩለን ዘን ዓድታት ዳርጋ ንርእየን ኣለና። ቅድሚ ሕጂ እውን ኣብ ህድሞና ነባሪት መደብ ጌርና ነይርና። ኣብኡ ከሎ ኣግፋሕ ኣቢልና ጥራይ ከየዕመቑናዮ። በዚ እንዳጠቐስናስ ስጋብ በዓል ኣንጸላ ዝበሃል ዓዲ ዘሎ ንሰፍኣ ዝወስድ ተዳህሲሱ ነይሩ እዩ። ሕጂ ግን ሓንቲ ብሓንቲ ኣብኣ እንዳኸድና፣ እተን ቦታታት እንዳኸድና፣ በዚ እውን ስጋብ ጉሕጫዓ ክንበጽሕ ዝብል መደብ ኣለና። ስለዚ እዚ ክረምቲ እንታይ ይመስል ንምግማቱ ዘጸግም ኣይኮነን። ጎላጉል ጽልማ ክበሃልሲ ልክዕ እዚ እዩ። ሕጂ ዝያዳ እንታይ ይመስል ነይሩ ክረምቲ ከኣኒ ኣብዚ ከባቢ ስለ ዝዓበየ ከኣ ገሬ ከኣኒ፣ ገሬ ክራማት ናይ ጽልማ ከመይ ትገልጾ እስከ? ክራማት ናይ ጽልማ ክገልጾ እኳ ዓቕሚ ውሕደኒ እዩ። ኣነ ብናተይ ዓቕሚ ክገልጾ ከለኹ ስለምንታይ ኣብዚ ጎላጉል እዚ ዘይበቁል ዓይነት እኽሊ የለን። እዚ ጠቀራ በሃል፣ ኣብዚ ዝበቁል ጻዕዳ ጣፍ፣ ኣብዚ ዝበቁል ዓተር፣ ኣብዚ ዝበቁል ሰበረ ካልእ ነገር እዩ። እዚ ጎላጉል እዚ ብእዋን ክረምቲ ክትሪኦ ከለኻ ኣዝዩ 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 ተባሃጋይ ቦታ እዩ። ኣዝዩ ለምለም እዩ። ለምለም ዝኾነ ቦታ እዩ። ሰላም ሰላም፣ ደሓን ዶ? ከመይ? ኣዝዩ ለምለም ዝኾነ ከባቢ እዩ። ርኢኻ እውን ኣይትጸግቦን ኢኻ። እዚ ሕርሻ እዚ ከም ዓይነት እኽሊ ሕጂ በዓል ካብ ጥረታት ዓተር ንበሎ፣ ሰበረ ንበሎ፣ ባለንጓ ንበሎ፣ ዓይኒ ዓተር ንበሎ ዓዲ እዩ። መሸላ፣ ስገም፣ ሓንፈጽ፣ ስርናይ፣ ጻዕዳ ጣፍ፣ ቀይሕ ጣፍ፣ ኩሉ እዚ ቦትኡ እዩ። ኩሉ ዝርከቦ ቦታ እዩ። ኣዴታት ክዛረባ ከለዋ እንታይ ይብላ? ጣፍ ዓዲ ገዳ፣ ጣፍ ዝጽልማ እዚ ወይ ከዓ ጠቐራ ተኾይኑ ብዙሕ ማይ የእቱ ይብላ። ክዛረባሉ ከለዋ እቲ ናቱ ዓይነት በረኸት ኣለዎ። በረኸት ኣለዎ፣ ብዙሕ ማይ። እዋ። እዚኣ እውን ኣነ እውን ሰሚዐያ ኣለኹ። ጣፍ ናይ ጽልማ ሲ ብዙሕ ማይ የእቱ እዩ። ብውሕድ ሓሪእሲ ብዙሕ እንጀራ ተውፅእ ኢኻ፣ ትኻስስ ትኽእል ኢኻ ማለት እዩ። ኣዝዩ ጽቡቕ። ኣብዚ ከባቢ ነዚ ከባቢ እዚ ዝምልከት ወይ እስኻ እውን ናትካ ባዕልኻ ትብሎ ማሰ ኣሎ ወይ እውን ካብ ኣፈ ታሪክ ካብ ኣቦታትና ዝጸንሐ ተባሂሎም በሃልቲ፣ ተባህለ በሃልቲ እውን ኢኻ፣ ካብቶም ቀንዲ ተባህለ በሃልቲ እውን ኢኻ። ናትካ እውን ፈጠራ ኢልካ ትብሎ ማሰ ኣሎ እሞ ብዛዕባ ጽልማ ገለ ንሕና ዘየርከብናሉ ወይ እስኻ ዘየርከብካሉ ወይ ዝሰማዕካዮ ተልዩ እስከ ገለ በለና ንጽልማ። ነቲ ሃፍታም ከርሲ መሬት፣ ነቲ ለዋህ ዝኾነ ህዝቢ ናይ እዚ ከባቢ ጽልማ ዘሎ ዝተባህለ ተልዩ እስከ እንታይ ትብለና? እንታይ መስለካ፣ ኣብ ጽልማ ብዙሕ ዛንታ ንሰምዕ ኢና፣ ብዙሕ ዕላል ንሰምዕ ኢና። ሓደ ካብኡ እቲ ልቦናኡ ዘለዎ ኣዝዩ ንወለዶታት እንዳሃነጸካ ዝመጽእ ኣበሃህላ ናይ ዓሊ ኣቦይ ብላታ ኣብርሃም ዓዲ ባሮ ማለት እያ። ኣቦይ ብላታ ኣብርሃም ኣብ 80 ዓመት እዮም ምስሌነ ኮይኖም። 80 ዓመት ሽመት ኣይነበሮም። ብላታ ካሕሳይ ወዲ ከንቲባ ማል ደቁ ጽንዓ ሒዝዋ ስለ ዝነበረ እታ ሽመት፣ ብላታ ካሕሳይ ወዲ ከንቲባ ማል ምስ መተ፣ ብላታ ኣብርሃም እዩ ተረኪብዋ። ንኣቶ ሰለሙን ንወዱ ገዲፍሉ፣ ኣጋጣሚ ዝነበረ መሪሕነት ኣስፋ ወልደንኬል ዝተባህለ መራሒ መንግስቲ ካብ ኣቶ ሰለሙን መንጢሉ ነቦይ ብላታ ኣብርሃም ዓብዮም ኢሉ ወይ በቲ ልቦናኦም ርእዩ ንዕኦም ሂብዎም። ድሓር ኣቶ ሰለሙን እንታይ ይብሎም ነቦይ ብላታ ኣብርሃም? "እዋእ፣ ኣቦይ ብላታ ክንደይ ዕድሜኹም ደኣ ሽመት ተወስዱ በዚ ሎሚ?" ኢልዎም። "ጋመ ካብ ሕጂ ሓደ በል" ኢሎም 80 ኣቐሚጦም። 80 ዓመት ኣቐሚጦም፣ "ጋመ ኮይነ ኣለኹ፣ ካብ ሕጂ ሓደ በል" ኢሎሞ ይበሃል፣ ንሰምዕ ዕላል ማለት እዩ። ድሓር ኣቦይ ወልደስላሴ ዝተባህለ ማሰኛ በዓል ዓደግባይ ይብልዎ። ነቦይ ብላታ ኣብርሃም ክኽብከብ ከሎ እንታይ ኢልዎ ይብሉሲ? መን እዩ ከምኡ ዝብል ዘሎ? ኣቦይ ብላታ ኣብርሃም ምስ ተሾሙ፣ ምስ ተሾሙ። 80 ዓመቶም እዮም ብላታ መዓርግ ረኺቦም። ነዚ ብላታ ምስ ተባህሉ ሽዑ ጽምብል ገይሮምሉ። ጽምብል ምስ ገበርሉ ድግዲግ ተዓጢቖም እዮም፣ ዕድመ ኣሎ፣ ድግዲግ ተዓጢቖም እዮም ኣብቲ መብረቕ ጽምብሎም። ምርኩሶም ተኺሎም እንታይ ኢሎም ደሪፎም ይበሃል ንሰምዕ። "ወዲ 80 ብላታ ንዓለም ዛንታ" ኢሎም ይበሃል። ኣብ እርጋኖም እታ ሽመት ስለ ዝመጸት። ድግዲጊቶም ተዓጢቖም ኣደይ ማኑ እየን ዝበሃላ ነይረን በዓልቲ ቤቶም። ድግዲጊቶም ተዓጢቖም ምስ ኣደይ ማኑ ኮይኖም እንታይ ኢሎም ደሪፎም ይበሃል። "ወዲ 80 ብላታ ንዓለም ዛንታ" ኢሎም ይበሃል። ወዲ 80 ብላታ ንዓለም ዛንታ። ደንጉያትኒ ድያ ተስምዕ እዚኣ ሕጂሲ? እወ፣ ሕጂ እንታይ ይመስለካ፣ ኣብቲ ሽዑ ዝነበረ ኣቦታትና ማይ ሰትዮም፣ ስዋ ከይመረጹ፣ እኽሊ ከይበሉ፣ ማይ ሰትዮም፣ እዛ ማይ ለሓም ኣብኣ ኮይኖም ደቆምዋ፣ ሕጊ ሕጊ ለገጨዋ ትብል ሕጊ ኣለሃና። ማይ ለሓም ዛውል። እዛ መጽሓፍ ሕጊ ለገጨዋ፣ እታ ደብተር፣ ኣብ ዓዲ ደሓንስ እንዳ ብላታ ፍስሓ፣ ኣብ ዓዲ ባሮ እንዳ ብላታ ኣብርሃም፣ ገለ እየን ዝቕመጣ ነይረን እተን መጽሓፍቲ። ሕጂ እዚ ሕጊ ለገጨዋ ተማእዚንካ ኢኻ ትኸይድ ኣብቲ ግዜ እቲ። ጌና እውን ይስራሕ ኣሎ። ዋላ እኳ ጎኒ ጎኒ እቲ ሕጊ ናይ ተሃለወሲ ንዕኡ እንዳተንከፍካ ኢኻ ትኸይድ። ካብቲ ባህሊ፣ ካብቲ ናይ ቀደም ዝነበረ ኣነባብራሲ ኣይወጻን። ኣይትወጽን ኢኻ። ሕጂ ኣቦይ ብላታ ኣብርሃም እታ ሽመት ተረኪቦማ ማለት እዩ። እሶም ምስ ሓዝዋ ኣቦይ ወልደስላሴ ዝተባህለ በዓል ዓደግባይ እንታይ ኢሉ ኣውለብለሎም? "ኣታ ወዲ ኣብርሃም፣ ኣታ ወዲ ወልዱ ብርሃመ ብርሃመ፣ ኣታ ወዲ ስለንዲሽ እንዲኻ ብርሃመ ብርሃመ" ኢልዎ። በዓል ሓማሴን ክንደይ ዘይደኸመ፣ በዓል ሰራየ ክንደይ ዘይደኸመ፣ በዓል ኣከለጉዛይ ክንደይ ዘይደኸመ፣ ዓፈንካዮም ከም ትብርትዕ ግመ፣ ኣታ ወዲ 80 እባ ተቐየርካ ጋመ ኢሉ ኣውሊሉሎም ኣብቲ ከብካቦም። እዚ ይበሃል ንሰምዕ ማለት እዩ። ኣራጒድሉ፣ ኣጸቢቕሉ። እዚ እውን ረኻቢ እዩ ዝረኽቦ ዓይነት። እወ። ኣብ ምማትኩም ረኺብኩማ እታ ዓይና፣ እታ ዓይነት እኒ እቲ መልእኽቲ። ሕጂ ከምዚ ኮይኑ ኣውሎ ክበሃል ጸኒሕና ንሰምዕ ተባህለ ማለት እዩ። ብጣዕሚ ጽቡቕ፣ እወ። እወ፣ ሕጂ ኣቦይ ብላታ ኣብርሃም ኣዝዮም ለባም እዮም ነይሮም። ብዛዕባኦም ክንዛረብ ቁሩብ ስፍሕ ይብለና እቲ ዘረባ እምበር፣ ኣቦይ ብላታ ኣብርሃም ምስ ተሾሙ፣ ወዲ ራእሲ ኪዳነ ማርያም ደግያት ላይነ፣ ወዲ ተያር ላይነ ኣብ መንደፈራ ነይሩስ፣ ሕጂ እቲ ህዝቢ ኣነባብሮ ኢልዎት ክልተ ሰባት መጺኦም ክናገሩ። ኣብ ዓረዛ ማለት እዩ። ወዲ ራእሲ ኪዳነ ማርያም ዓረዛ ደግያት ተያር ላይነ ኣብ መንደፈራ ነይሩ። ሕጂ ብላታ ኣብርሃም ሽመት ምስ ሓዙ ሰባት መጺኦም ክዳነዩ። ኣነ ተዓረቑ፣ ካልእ ኣይክእልን እየ፣ ተዓረቑ እብልዎም። ኣይንዕረቕን ኢና እብሉ። ተዓረቑ፣ ኣይንዕረቕን ኢና። እሞ ልዕሊ ዓቕመይ እዩ ዝብሎም። ድሓር መንደፈራ ምስ ከዱ፣ ተያር ላይነ እንታይ ይብሎ? እንታይ ኾንካ ዘይትፈርዶም እብሎ። ኣነ ኣይፈርድን፣ ተዓረቑ እሞ ክኽእላ እየ፣ ፍርዲ ግን ኣይክእላን እየ እብሎም። እሞ ንስኻ ስለ ዘይፈረድካዮም ኣብዚ መጺኦም ከምዚ ገይሮም ተማጒቶም ገለ መለ ምስ በሎ፣ ተያር ላይነ ተታሪኹ ዝዛረቦ። ሕጂ ኣነ ኢሉ ምስ መለሰሉ፣ ድርቕ ኢሉ ምስ መለሰሉ፣ ኣቤ ብላታ ኣብርሃም ካብ ዝኣፎም ጸኒሓ፣ ናይ በዓለገ ዘረባ ተዛሪቦሞ። ተቐጻዕ! መእተዊኻ 5 ቅርሺ፣ መውጽኢኻ 5 ቅርሺ፣ ተቐጻዕ! ኖ፣ ኖ፣ መውጽኢኻ 50፣ መእተዊኻ 50። ተቐጻዕ ኢሉ። ብዙሕ እዩ ሽዑ። እወ። 50 መእተዊኣ፣ 50 መውጽኢኣ ተቐጻዕ ኢልዎ፣ 100 ቅርሺ። 100 ቅርሺ ምስ በሎ፣ ተያር ላይነ 100 ቅርሺ ምስ በሎ፣ ኣቤ ብላታ ኣብርሃም በሊሕ እዮም ነይሮም። እዛ ጀይል ኣውጻእ ኢሎም፣ እዛ ዓለባ 5 ሜትሮ ስጣሕ ኣቢሎም ኣብዚ ምድሪ። እንዳባ፣ በሉ፣ እቲ ንዓኹም ውሑድ ንዓይ ብዙሕ እዩ። ደደለኩም። ቆልዓ ኣብዚኣ በዲልኒ፣ ደደለኩም ኢሎሞ እቲ ህዝቢ። ሓሙሽተ ድህብ፣ 10 ድህብ፣ ገለ ድህብ፣ ኣባ ኣኺልዋ። ፍቱው እዮም ነይሮም። 500 ኣኪቦም። ለባም እዮም ግን። እወ፣ 500 ምስ ኣከቡ፣ እዛ 100 እንካ ኢሎሞ። ዋ፣ ክንደይ ኢኻ ኣኪብካ? ዋ፣ እሱሞ እንታይ ይምልከተካ? 100 እንዲኻ ኣጽዒኻኒ፣ 100 እንካ ኢሎሞ። ኣቤ ብላታ ኣብርሃም ከምዚ ኢሎም ንሰምዕ። ብጣዕሚ ብልሓተኛ እዮም። እወ፣ እቶም ሰብኣይ ሕጂ ብልሓተኛ እዮም። ጃንሆይ ዕድመ ገይርሎም ንኣዲስ ኣበባ ምስ ከዱ፣ ኣዲስ ኣበባ ዓቢ ወረጃ፣ ዓቢ ናይ ለገጭዋ ኢሉ ዕድመ ገይርሎም፣ ኣዲስ ኣበባ ከይዶም። ሕጂ እቲ ለገጭዋ ዝበሃል ዓዲ ጓዕዳድ ዝርእሳ፣ ጽላለ ዝጎና፣ ማይ ኣልቦ ዝእግራ፣ በዚ ኸኣ እምጸሊም ገራ ዓዲ ራእሲ ጎባይ ትሰግር። እቲ ሕጊ ለገጭዋ ዝእዝዞት መጽሓፍ ማለት እዩ። ሕጂ ነዞም ኩሎም ተወለድቲ ለገጭዋ ዝኾኑ ኣብ ኣዲስ ኣበባ መጹ ክበጽሕዎም። ኣቤ ብላታ ኣብርሃም፣ ደሓን ደለኹም፣ ደሓን ደለኹም፣ ከመይ ኣለኹም፣ ደሓን ደለኹም፣ ደሓን እየ ዝወደይ። ዓዲሞም እዮም። እወ፣ ደሓን ደለ፣ ደሓን ደለ፣ ደሓን ደለ ኢለዎ። መጂ መጽሓፍ ፈልጡ ስለ ዝነበሩ ወለዶ፣ ወዲ መን ኢኻ? ኣዲ ክስተ እየ። ዋይ፣ ክስተ ንክስተ፣ ክስተ ንክስተ ኢሎም ነግርዎ። እሞ እዚኣ ገጸ በረከት ኢሎም ዊስኪ ህብዋ። ዋይ፣ እታ ዝወደይ ክንደይ ሂብካ ኣላ? ኢሎሞ። 200፣ እተን 200 ሃበኒ። ተማሊኣ ምስ ደቅኻ ስተያ። እታ ጥርሙዝ። ክንደይ ሂብካ ኣላ? 100። ተማሊኣ ምስ ደቅኻ ስተያ። እታ 100 ሃበኒ ኢሎም 10 ኣኪቦም። ሕጂ ቀደም፣ እዚ መዲድ ሕጂ ኣብ ኤርትራ ዝስራሕ ዘሎ ቀደም ኣብ ኔው ይስራሕ ነይሩ። ሕጂ እዚ መጥሓን ትብሎ ዘለኻ ናይ ጠሓኒት ናይ መኪና እዩ። እቲ ከቢብ ዓቢ። እወ። ኣብኡ ይስራሕ ነይሩ። እወ፣ ኣብኡ ይስራሕ ነይሩ። ኣብኡ ተወቒሩ መጽእ። ኣብኡ ተወቒሩ መጽእ። ዓንደ መስቀል ዝብል ጽሑፍ ነይርዎ። እስካዕ ዘይርስዖ ኣነ። ዓንደ መስቀል ዝብል ጽሑፍ ነይርዎ። ሰራሒኡ ማለት ድዩ? እቲ ትካል ግዲ ኮይኑ ዓንደ መስቀል ዝብል ጽሑፍ ነይርዎ። መዋእል ንሪኦ ነበርና ቀደም ማለት እዩ። ሕጂ ኣቦይ ላታ ኣብርሃም በሊሕ እዮም ነይሮም። ነዚ ዓዲጎም መጺኦም ካብኡ። ካብኡ። ሞተር ራድዮ ኣብ ኣስመራ ኣለዋ ኢሎም ንዕኡ ዓዲጎም ኣብዚ ዓዲ ባሮ ጠሓኒት ተኺሎም። ቀዳማይ ጠሓኒት ተኽሎ ዓዲ ባሮ እሶም እዮም። ቤት ትምህርትን ጠሓኒትን ኣብ ዓዲ ባሮ ተኺሎም። ስጋዕ ሕጂ ናብ እቶም ደቆም ማለት እዩ። ኣቶ ወልደኣብ ተቐቢልዎ፣ ድሕሪኡ ዮሃንስ፣ ድሕሪኡ ክፍሎም ትኸይድ ነይራ ስጋዕ ሕጂ። ሕጂ እኳ ኣላልያ የላን፣ ብዙሕ ኣየጣየቕኩላን። ብዝኾነ ግን ኣቤ ብላታ ኣብርሃም ንህዝቦም መማዕበሊ፣ ንህዝቦም መንቅሒ ዝኸውን ወይ ከዓ ንህዝቦም ጠቓሚ ዝኸውን ምዕባለ መዲድ መኪና ኣምፂኦም ካብ ደገ ኣብዚ ዓዲ ተኺሎም፣ ጠሓኒት ዝተኸሉ ዓዲ ባሮ ኣቤ ብላታ ኣብርሃም እዮም። እዚ ምሉእ ለገጭዋ ዝፈልጦ ወይ ከዓ ምሉእ ጽልማ ዝፈልጦ ሓቂ እዩ። ረእይዋ እሞ ፍቱዋት ተኸታተልቲ፣ ካብዚ ዓዲ ከይድካስ ኣብ ዓደይ ንህዝበይ ክጠቕመኒ ዝኽእል ንብረት እንታይ እዩ ኢሎም፣ እቲ መስተ፣ እቲ ጠራሙስ ሽዑ ተሰትዩ ዝውዳእ ኣየድልየንን ኢሎም ገንዘብ ኣኪቦም ኣብዚ ዓዲ ዘይርከብ ንውሉድ ወለዶ ዝኸውን ናብ ወለዶታት እናተሳገረ ነቲ ሕብረተሰብ ከገልግል ዝኽእል እቲ መዲድ መጥሓኒ ዓዲጎም መጺኦም። እቲ ብልሒ ማዕረ ክንደይ ኣቦታትና ኣቦሓጎታትና ማዕረ ክንደይ ንፉዓትን በላሕትን ዝያዳ ኸኣ ወረጃታትን ምዃኖም እዩ ዘርእየና። እዚ ሲ እቲ ኩሉ ግዜ ንብሎ ታሪኽና ከይጠፍእ፣ ባህልና ከይጠፍእ ኢልና ኩሉ ግዜ ንጓየዮ ብዓቕምና እዚ እዩ። ገሬ ኸኣ ብጣዕሚ ኣመስግኑለይ። እዚ ካብ ኣቦታት ካብ ኣቦሓጎታቱ ገሬስ ብዕድመ ንእሽተይ እዩ፣ ግን ናይ ዓበይቲ ናይ ኣቦሓጎታትና ካብ ቀደም ዝነበረ ኣነባባር ዛንታ፣ እቲ ማሰ፣ እቲ ብምሉእ ዝነበረ ናይ እዚ ከባቢ ሒዝዎ ዓቂብዎ ናብ ወለዶታት ንኽሰግር ምብቅዑ ብዘይ ቀልዓለም ዕድመን ጥዕናን ሃብካ በሉለይ። ብሽም ህድሞና ነባሪት ኣመስግኑለይ። ገሬ ብጣዕሚ እየ ዘመስግነካ፣ ኣዝየ እየ ዘመስግነካ። እንታይ ግን ሒዘ ኣለኹ፣ ገና ብዙሕ ነገር ክፍትሸካ ምዃነይ እየ ምስ ነብሰይ ከዕልል ጸኒሐ። ምኽንያቱ ጸሓይ ካብ ተሃረምና፣ ጸሓይ ጾም ኣርባዓ እያ እዚኣ ትሪኣ ኣለኻ ኣብ ዝባንና። ፀሓይ ካብ ተሃረምና እቲ ባህሊ ከዓ ብዝግባእ ፈቲሽና ወይ እቲ ዝነበረ ኣምፂና ናብ ዘይፈልጥዎ፣ እቶም ዝፈልጥዎ ከዓ ተዘክሮም ዘሐድስሉ መንገዲ ክንፈጥር ምምዳብና ብዘይ ቀል ዓለም ሎም መዓልቲ ካብቲ ካልእ ኩሉ ግዜ ንገብሮ ፍልይቲ እያ እሞ ብዙሕ ነገር ክሓተካ እዩ። ብዙሕ እዚ ከባቢ ትፈልጦ ኣውሎ ማሰ ድዩ ብዛዕባ ዛንታ ንኣብነት ናይ ኣቦይ ኣብርሃም ሲ ሕጂ ኣነ ዝፈልጣ ኣላ እታ መፅሓፍ፣ ሽሞም ከይተረፈ እታ ሕጊ ለገጭዋ ዘፅደቕዋስ ኣሎ ዝፈልጦ ኣሎ ምሳይ ኣሎ ኣብ ሞባይል ኣብ ወረቐት ኣሎ። ግን ማዕረ ከምኡ ዘርዚርካ ክስታይ ክትገብሮ ከለኻ ግን ነቲ ታሪኽና ማዕረ ክንደይ ትፈልጦ ምዃንካ እዩ። ስለዚ ህድሞና ነባሪት እታ ቀንድን ቀንድን ሓንትን ሓንትን ትደልያ ነገርካ እዚኣ ኩሉ ግዜ ንዛረበላ። ባህሊ ከመይ ገይሩ ተዓቂቡ ናብ ቀጻሊ ወለዶታት ይሰግር። እዚ እውን ሰነድ ስለ ዝኾነ ማለት እዩ። ስለዚ ዕድመን ጥዕናን ሃብካ ናብ መደብና ገጽና ንኸይድ ኣለና። ካልእ ብዛዕባ እዚ ከባቢ ተረስዐ ተልዩ ወይ ዘይበልናዮ ተልዩ እሞ እንዳዳህሰስና ክንከይድ ገና ጉዕዞና ቀጻሊ እዩ። ሎም መዓልቲ ኣይገድፈካን። ታሪኹ ዓሚቕ፣ ሰፊሕ ክንሱ ግን ብዓቕምና እንትንክፎ ምጭላፍ እዩ ዝበሃል ዝምበር ምዝራብ ወይ ከዓ ምንጋር ኣይኮነን። ኣብ የብላታ ብርሃን ከም ዝብለካ ኣለኹ፣ ተዛራባይ እዮም። ዘረብኦም ከዓ ልቦና እዩ፣ መልእኽቲ ኣለዎ ኩሉ ዘረብኦም። ሓደ ግዜ ሓደ ዝርቤናይ ወዲ ሓፍቶም ወዲ ዝርቤን ሓደ ከዓ ወዲ ዓዶም ወዲ ውሽጢ ዓዲ ባሮ ኮይኖም ኣዕሩኽሲ ብላታ ኣብርሃም ድሕር ዝፈልጥ ኮይኑስ መልኣካ ነይሮም ናይ ነፍሶም ውሽጢ መልኣክ ነይሮም መልኣክ ነፍሶም ብላታ ኣብርሃም ድሕር ዝፈልጥ ኮይኑሲ እዞም ኣዕሩኽ እስከ ንሰዶም ኢሎም ኣብ ናይ ብላታ ኣብርሃም ንግሆ ሓምራይን ቦራይን ዝበሃሉ ክልተ ብዕራይ ኮብኪቦሞም ሰሪቖሞም ዓይነት። ሰሪቖሞም። ብላታ ኣብርሃም ምስ ዝነበሮ ሽመት ኩሉ መንደፈራ ይትበል ዋላ ድባርባ ይትበል ኩሉ ፖሊስ ኣዋፊሩ። ተዋፈረ ፖሊስ ዋ የለውን ኣብዕር ይበሃል። ኣብዕር የለውን ዋ ኣበይ ደኣ እትዮም እዞም ኣብዕረይ? ሕጂ እዚኦም በዚ ናይ ቀራብዳ ትሪኢ ኣለኻ ጎቦ በድሕሪት ብኦ ሒዞሞም ውዒሎም ኣብቲ ዓሚቕ ክበልዑ ውዒሎም መዓልቲ። ምክንያቱ እንታይ እዮም ድሕር ደኣ ክንሸጦም ከይድና ክሕዘና እዩ። በዓል ሽመት እዩ ዋላ እውን ሰብ ድሪኦ እውን ኣየፅብቕን እዩ። ተሓቢእካ ይብላዕን ሰብ እንዳረኣየካ። ሰብ ድሪኦ ድቓላቐል ሓሪቕካ ኣይትቕተል ዝበሃል ምሽ ኣሎ ምስላ። ሰብ ድሪኦ ኣይውሰድን እዩ። ሕጂ ከምኡ ምስ ኮነ ኣብ ቤት ኣብርሃም ኣብ ገዛ ኮይኖም ይቕዝሙ ይእነኑ ውዒሎም። ኣብዕረ ኢላ ኣበይ ኣትዮም ክብሉ ውዒሎም። ሕጂ ሰብ ተዓዲ መፂኡ እንታይ ይብሎም? ወዮ ለባም እዮም፣ ወዮ ሽሞኛ እዮም። ኣብ ቤት ኣብርሃም እስከ በሉ ዋጋ ሃልኩም ኣብ ደይብልዕ ኣቑሞ ክብሎም ውዒሎም። ኣሜን እብሎም። ሕጂ መን ኣለዉ? እቲ ወዲ ዝርቤን ወዲ ሓፍቱ ኣብቲ ገዛ ኣሎ ኮፍ ኢሉ። እስከ ድፈልጥ ኮይኑ ክሰምዖ እየ ኣነ፣ ንስኻ ውዕሎም ኢልዎ መፂኡ። ቤተሰቡ እዮም ከዓ ወሰድቲ። እቲ ወዲ ሓፍቱ እዩ፣ እቲ ከዓ ወዲ ዓዲ እዩ። እቲ በዓል ኣድባሮ ክሕልዎም ውዒሉ። እቲ በዓል ዝርቤን ግን ኣብቲ ገዛ ውዒሉ፣ ምስ ኣብቲ ቅድሚ ኮፍ ኢሉ ውዒሉ። እወ። እስከ በሉ ብደይበልዕ ኣቑመልኩም፣ ኣምላኽ የዋግሃልኩም ክብሎም ውዒሉ ሰብ። ኣሜን፣ ኣሜን። ምጥፋእ እኳ ኣይጠፍኡን። ካብ ንመንሹ። እንታይ እዩ ሰብኣይ ኣይጠፍኡን ንብል ዘሎ? ካብ ገዝኡ እንድሕር ከይዶም፣ ካብ ዓይኑ እንድሕር ተኸዊሎምሲ፣ እንታይ ኮይኑ ኣይጠፍኡን ንብል ዘሎ? እቲ ወዲ ሓፍቱ ጭነቕ። ኣይጠፍኡን፣ ሰብ ሒዝዎም ዘሎ እምበር ኣይጠፍኡን ይብል። ደሓር መወዳእትኡ፣ ኦ፣ ኣይትኸውን እያ፣ እዚ ወዲ ሓፍቱ ወፂኡ ከይዱ፣ ንዓ ፈንዎም ኢልዎ። ንመለስ፣ እወ። እወ፣ ንመለስ ፈንዎም፣ ከምዚኣ ክብሉ ውዒሉ ኢልዎ። እምባእ፣ እወ፣ ፈንዮሞም። እምባእ፣ እናበሉ ኣትዮም ፀጊቦም፣ ንዓርቲ መሲሉ ክልተ ከብዶም መሊኡ። እወ፣ እወ። መሊኡ ኣትዮም ገዛ እምቡሕ እንዳሉ፣ ንግሆ መፂኡ እቲ ሓደ ወዲ ዓዲ ባሮ ምስኦም ዝወዓለ። ብላታ፣ በሉ እንቋዕ ኣዋግሃልኩም ኢሎም፣ ከምቶም ዓዲ። ወሳዳይ ከዓ። ከምቶም ዓዲ። እወ። እቶም ዓዲ መፂኦም ሲ፣ በሉ እንቋዕ ኣዋግሃልኩም፣ እንቋዕ ገጾም ኣርኣየኩም ክብሎም ውዒሉስ፣ ንስኻ መፂኡ። ዋይ፣ እታ ወዲ ሓወይ እንታይ የሰከፈካ? ዝጓስዮም ውዒልካ ኢሎም። እ? ምሳይ ድዮም ውዒሎም ኮይኖም ዝዛረቡ ዘለዉ ኢሉ። እሶም መልኣኽ ነፍሶም ኢኹም ደብሎም ዘሎ። ለከ ብላታ ኣብርሃምሲ መልኣኽ ነፍሲ ኣለዎ ኢሎም ክእመኑ ተገዲዶም ማለት እዩ። ሕጂ ኣብ ብላታ ኣብርሃም ለባም እዮም። ሓደ ሽሞኛ ብላታ ከምኦም መዓርግ ዘለዎ ሰብኣይ መፂስ፣ ቀደም ደቂ ኣንስትዮና ከምዚ ሕጂ ምዕባለ ከይመፀ ከሎ ጉልባበን ኣይቀልዓን እየን። ጉልባበ ከምዚ ገራ ደማኑ ኣብ ክሳድ ውሻጠ፣ ንውሻጠ ቅድሚ ምሕላፍካ ክሳድ ውሻጠ ኣሎ ማዕፆ ልዳት። እወ። ሕጂ ማኖ ጋሻ መፂኡ ኣሎ ሰላም በልዮ ኢልዋ ምድሪ ቤት እዮም ነይሮም ምስ ሰብኣይ ኮፍ ኢሎም። መዓላትኩም ኢላ ሽፋና ጉልባባ ሸፊና መዓላትኩም ኢላ። ሕጂ መንዳዓት ነይርዋ እዩ ዝባና። ዋ፣ ኣብርሃም ኢልዋ፣ ኦይ፣ እዚኣ ድያ ኣሚንካ ኢልዎ። ዋ፣ ኢሂ እንታይ ኾንካ ኢልዎ። እዚኣስ ንዓኻ፣ ካብ ገሃነብ እሳት ዶ ከይትኸፍኣኒ ኢልዎ። ማለት ሒማኻ ገሃነብ እሳት ኣይተእትወካን እያ ማለት እዩ። ካብ ገሃነብ እሳት ዶ ከይትኸፍኣኒ ማለቱ የማን ጸጋም ኣይተብለኒ ኣንስቲ እየን ኩለን ማለት እዩ። እወ፣ ኩለን ኣንስቲ። ኣብቲ ተበልካ፣ ኣብቲ ተበልካስ ኩለን ኣንስቲ እየን ኢሉ ብላታ ኣብርሃም በሃል ንሰምዕ። ብጣዕሚ፣ ብጣዕሚ ዓቢ፣ ዓቢ ዛንታ እዩ። ብጣዕሚ ዓቢ ዛንታ እዩ። በቃ። ብላታ ኣብርሃም ብዙሕ ተዛሪቡ ክብጻሕ ኣይክእልን እየ ሕጂ። እቲ ዕላል ጥዑም እዩ ነይሩ። ገሬ ሓወይ፣ እዚ ሕጂ ዛንታ ጥራይ ዘይኮነሲ፣ ልቦና እዩ እውን፣ ትምህርቲ እዩ። እቶም፣ ዋላ እቲ ባህላ፣ እቲ ስነ ምግባር ዘለዎ ኣዘራርባ፣ ነቲ ዘረባ ዝመጾም ወይ ደረቕ ነገር ዝመጾም ከመይ ገይሮም ኣለማኒሞም፣ ልቢ ብዘረስርስ እሞ ብዝምህር መንገዲ ከኣ ገይሮም ይብልዎ ምንባሮምሲ ብጣዕሚ እዩ ዝገርመካ። ሕጂ እዚ ካብዚ ናይ ሎሚ ዘሎ እንታይ ይፍለ ኢልካ እንድሕር ሓሲብካ ገሬ ሓወይ፣ እቲ ዝብልዎ ዝነበሩ ወይ እቲ ዝዛረብዎ ወይ እቲ ዝገብርዎ ዝነበሩ ምስ መንፈሳዊ፣ ምስ ሃይማኖት፣ ምስ ሕልና፣ ምስ ስነ ምግባር፣ ምስ ቅንዕና ተሓወሰ እዩ። ሕጂ ኣብዚ ግዜ እዚ ክትሪኦ ከለኻ ንሱ ቁሩብ እንዳሃሰሰ ጉድል ዝበለ ኮይኑ ዝስምዓካ፣ እቲ ዘሰክፈካ ነገር ከኣ እሱ ኮይኑ ይርድኣኒ ንዓይ። ምኽንያቱ ብዓቢኡ ህዝቢ ኤርትራ ዝልለየሉ መንገዲ ኣብ ሃይማኖቱ ጽኑዕ፣ ኣብ ስነ ምግባሩ፣ ኣብ ትሕትንኡ፣ ኣብ ጅግንነቱ ፍሉያት ኢና ኢልና ኩሉ ግዜ ንዛረበሉ ረቋሒታት እኮ እዚኦም እዮም። ስለዚ ንሕና በዚ ከባቢ እዚ ጽልማ ጥራይ ስለ ኣብዚ ከባቢ ጥራይ ናቱ ንዛረበሉ ኣለና እምበር፣ ኣብ ነፍሲ ወከፍ ቦታ፣ ኣብ ነፍሲ ወከፍ ዓዲ፣ ኣብ ነፍሲ ወከፍ ከባቢ ናይ መሬት ኤርትራ ኣዝዩ ሃብታምን ዓሚቑን ዝኾነ ባህሊ፣ ስነ ምግባር፣ ክብርታት ዘለዎ ክድህሰስ ከኣ ዝግብኦ እዩ ዘለና። ስለዚ ደጊምና ነዚ መደብ እዚ ከነዳሉ ከለና፣ ንዓኻ ገሬ ሓወይ ክንዕድመካ ከለና፣ ብዘይ ቀልዓለም ኣዝዩ ደስ እዩ ድብለና። ንዓኻ ኸኣ ደጊምና ዕድመን ጥዕናን ሃብካ። ፍቱዋት ተኸታተልቲ ንገሬ ኣመስግኑለይ። ገና ብሕጂ ዝብሎ ክህልዎ እዩ፣ ብዙሕ ነገር ክንብርብሮ ክንፍትን ኢና። ብጣዕሚ ነመስግነካ ገሬ ሓወይ። የቐንየለይ። ከምቲ ዝበልካዮ እንድዩ፣ ኣብ በቦትኡ ነናቱ ታሪኽን ነናቱ ባህልን ኣለዎ። ባህሊ ኣዝዩ ሕመረት መገዲ ወዲ ሰብ ወይ ከዓ መልክዕ ወዲ ሰብ እዩ። ግን እንታይ የደሊ? ትግባር የደሊ። ንኣብነት እዚ ኣብ ጽልማ ስለ ዘለና ብዛዕባ ጽልማ ንዛረብ ኣለና። ኣብ ካልእ ቦታታት ከድና ከዓ ብዛዕባ ታሪኽ ናቱ ዝዛረብዎ ወይ ከዓ ዝዛረብዎ ሰባት ከዓ ካብኡ ዝበልጽ ወይ ከዓ ማዕሪኡ ዝኸይድ ወይ ኩንኡ ዝኸይድ ክህሉ ይኽእል እዩ። መሬት ኤርትራ እንተኢልና ብባህሊ ዝተጎበጠ መሬት እዩ። ባህልን ታሪኽን ዝሓዘ መሬት እዩ። ስለምንታይ? ምስ ክብርታቱ። ምስ ክብርታቱ፣ ምስ ሃይማኖታቱ ዝተቐጽዐ ህዝቢ እዩ ዘለና ብሓጺሩ። ዝተቐጽዐ ብህዝቢ፣ ብሃይማኖቱን ብታሪኹን ተማእዚኑ ዝኸይድ ህዝቢ። ነውርን ዘይነውርን ኣዝዩ ፈሊጡ ዝመጸ፣ ኣለልዩ ዝጓዓዝ። ኣለልዩ ዝጓዓዝ ህዝቢ እዩ። ነውርን ዘይነውርን ኣለልዩ ዝጓዓዝ ህዝቢ እዩ ዘለና። ኩሉ ግዜ ኣብዚ ከባቢ ዘሎ ሕጊ እንታይ ይብል እንተኢልና፣ ናይዚ ከባቢ እዚ ይውክል ይኸውን። ኣብ ካልእ ከባቢ ድማ ከምኡ ዝውክሎ ባህሊ ከዓ ዝበለጸ ኮይኑ ከዓ ንረኽቦ። ኣብ ካልእ ከባቢ ከዓ ከምኡ፣ ኣብ ዝተፈላለየ ቦታ። እታ ኤርትራ ትበሃል ቦታ እዚ ነናታ ወግዕን ባህልን ክንሪኦ ከለና፣ ርእየዮ ኣብዚ ኤክስፖ። ኣብዚ ኤክስፖ ተሪኢኻዮ እኮ፣ ወይ ከምዚ ከዓ ኣሎ እዩ ትብል። ድምር ናይ ኩሉ ግን ክብርታት ናይቲ ሕብረተሰብ ኣማእኪሉ እዩ ዝኸይድ። ብራቮ። እወ። ብጣዕሚ፣ ብጣዕሚ። ፍቱዋት ተኸታተልቲ፣ ትከታተሉና ክትህልዉ ተስፋ ንገብር። ናብ ኩሉ ንኽባጻሕ ሼር በልዎ፣ ላይክ፣ ሳብስክራይብ ግበሩ። ዝኾነ ርእይቶ ተልዩኩም ወይ ዝጎደለና ተልዩ፣ ኣብዚ ኸኣ ከምዚ፣ ኣብዚ ኸኣ ከምዚ ትብልዎ ተልዩ ኸኣ ከይተሰክፍኩም ጸሓፉልና። ነቲ ጽሑፍዎ እንዳረኣና ከከም ግዜኡን ቦትኡን ከነቃልሖ ክንፍትን ኢና። ናብ ካልእ መደብና ንኸይድ ኣለና። እንድያሞ ሰዓቢ ንኺድ። ያሞ ገሬ ሓወይ። ዓደይዮ፣ ዓደይዮ፣ ውነይ ማነይ፣ ቤተይዮ፣ ገዛይዮ፣ ውነይ ማነይ። ዓደይዮ፣ ዓደይዮ፣ ወነይ ማነይ። ዓደይዮ፣ ዓደይዮ፣ ቀልበይ ኣብ ዘነህየይ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኩላ ዘበኔ ኣነስ ሕማም ስኢነ። ዓደይነዮ። ዓደይ ንዮ ውነይ ማንህየ፣ ቤተይ ንዮ ገዛይ ንዮ ውነይ ማንህ። ቤተይ ንዮ ውነይ ኣብዝንሀ፣ ዓደይ ንዮ ውነይ ኣብዝንሀ፣ ሰበይ ንዮ ቀልበይ ኣብዝንሀ፣ ዓደይ ንዮ ውነይ ማንህ። ላለዋየ ኣኒኖ ላለዋየ፣ ላለዋየ ሓቢቡ ላለዋየ፣ ተሓዳረ ተስሓብተዋየ፣ ፍቕሪ ሒዘ ወደል ሓለዋየ፣ ገዛይ ንዮ ቤተይ ንዮ ውነይ ማንህ፣ ዓደይ ንዮ ቤተይ ንዮ ውነይ ማንህ። ፍቕርኹም በር ማሪኹኒ፣ ከምዛ በረድ ኣትኹኒ፣ ብመገሻ ዘገሸኒ፣ መሳ ኩሎ ዝሕሸኒ። ዓደይ ንዮ ገዛይ ንዮ ማንሀ፣ ቤተይ ንዮ ገዛይ ንዮ ውነይ ማንሀ። ቤተይ ንዮ ውነይ ኣብዝንሀ፣ ዓደይ ንዮ ውነይ ኣብዝንሀ፣ ሰበይ ንዮ ቀልበይ ኣብዝንሀ፣ ዓደይ ንዮ ውነይ ማንሀ። ላለዋየ ኣኒኖ ላለዋየ፣ ላለዋየ ሓቢቡ ላለዋየ፣ ተሓዳረ ተስሓብተዋየ፣ ፍቕሪ ሒዘ ወደል ሓለዋየ፣ ዓደይ ንዮ ቤተይ ንዮ ውነይ ማንሀ፣ ዓደይ ንዮ ገዛይ ንዮ ቀልበይ ኣብዝንሀ። ፍቕርኹም በር ማሪኹኒ፣ ከምዛ በረድ ኣትኹኒ፣ ብመገሻ ዘገሸኒ፣ መሳ ኩሎ ዝሕሸኒ። እወይ! ሳብ፣ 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 ሳብ። ዓደይ ንዮ ገዛይ ንዮ ቀልበይ ማንሀ፣ ቤተይ ንዮ ገዛይ ንዮ ውነይ ማንሀ። ተላኩኸስ ተብፅሕለይ ዲኺ? እፎይ ተላኩኸስ ተብፅሕለይ ዲኺ? ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ናፍቆት ኣለዎ ልዕሊ እቲ ዝብልዎ፣ ሻቕሎት ኣለዎ ምንጻር ዝስንዎ። ምባራ ምንዳ ሪሞም ዝናፈቑ ሰላም ይበልለይ ናፊቖም ከይሓምቁ። ትጽቢት ምስኩንነት በበይኑ እንተኾኖም ኣጆኹም በልለይ ከይሓስቡ ደኒኖም። ይትረፍ ዘዕበየኩም እቲ ሩህሩህ ወላዲ ይናፍቐኩም እዩ ሩባን ኩርባን ዓዲ። ከም እንጌራን ማይ ዝዓንገለ ሓመድ ተፋቐሩ ብለኩም ኣይተውሕዱ ዘመድ። ከምኡ በሊ እፎይ ተላኣኺ ፈውሲ ናፍቖት ክስንሎም ደልኪ ሕቑፍለይ ሰዓምለይ በሊ ፈውስሎ። ሰላም እዩ። ኣብዝሕለይ ፍቕሪ ናይ ሰብ ንሰብ እዩ። ኣሎ ናይ ፈጣሪ ከምኡ በሊ ዕፎይ፣ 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 ተስፋኽን ኣትርሪ። ከምኡ በሊ ዕፎይ፣ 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 ተስፋኽን ኣትርሪ። ሕማቖም ንዝደለይ፣ ክፉኦም ንዝደለይ፣ ስምረቶም ንዝጠልብ፣ ፍቕሮም ንተቕንኦ። ይበልሎም ሊሎ፣ ይበልሎም፣ ይበልሎም ሊሎ። ይበልሎም ሊሎ፣ ይበልሎም፣ ይበልሎም ሊሎ። ይበልለን ሊሎ፣ ይበልለን፣ ይበልለን ሊሎ። ይበልለን ሊሎ፣ ይበልለን፣ ይበልለን ሊሎ። ካብ ዝጻፋ ሽላ፣ ካብ ዝባላዕ ቀዝሒ፣ ካብ ስነተ ሰላም፣ ካብ ስነተ ፍትሒ፣ ሃበለይ ጥዕና፣ ሃበለይ ቅሳነት። ሓራይ እምበኣር ፍትዋት ተኸታተልቲ ህድሞና ነባሪት፣ እቲ ጉዕዞና ከምዚ ትርእይዎ ዘለኹም፣ የማን ጸጋም ቀላሚጦስ፣ ጀራዲን እንዳተዓዘብና ኢና ንኸይድ ዘለና። ናይ ቦታ እንታይ ይበሃል? ማይ በለስ። እንታይ ይበሃል? ማይ በለስ። ማይ በለስ ዝበሃል፣ ማይ በለስ ዝበሃል ቦታ ኢና በጺሕና ዘለና። ገረድ ናይ ዓዲ ለጎ። ናይ መን ዓዲ እየን እዚአን? ናይ ዓዲ ገረድ ናይ ዓዲ ለጎ። ናይ ክልቲኡ ዓዲ እዩ። ዋ። ማዕረ እዩ ዝብጽሖ ማለት። ጀራዲን ከለዎ እዚ ቦታ? ኣብዚ ከባቢ እኳ ብዙሕ የለን። ሕጂ ጉዕዞና ንጉድጉዳ ማድር ጌጽና ኢና ንጽጋዕ ዘለና ማለት እዩ። ንዕኡ እንዳረኣና ንሸነኽ ጉሕጭዓ ጌጽና ክንከይድ ኢና። ኩሉ እቲ ዘሎ ቦታታት ከዓኒ እቲ ዓድታት እንዳዳህሰስና ክንከይድ ኢና። ኣብኡ ዘሎ ትውፊታት እውን፣ ክቡር ሓውና ስነ ጥበበኛ ገብረመድህን እስቲፋኖስ ኩሉ እንዳላለየና እንዳነገረና እቲ ዳርጋ ናብ ምጥፋእ ኢልና ከይዱ ንብሎ ዘለና ኣፋዊ ያታታት እሱ እንዳሓደስናዮ ክንከይድ ኢና። ጸሓይ ኣሎ፣ ናይ ጾም ኣርብዓ፣ ስለዚ እቲ ጸሓይ ከም ደይ ጸሓይ እንዳሓሰብና፣ ሃሩር ከም ደይ ሃሩር እንዳሓሰብና ኢና ናባኹም ነብጽሖ ዘለና። ንስኻትኩም እውን ብዝከኣለኩም መጠን ነቲ ቪድዮታት ብምልኣት ክትርእይዎ ኢና ንላቦ ማለት። ከምዚ ዝተኸታተልኩሞ ኣብ ዝሓለፈ ቪድዮታትና ናይ ከባቢ ሰንዓፈ ጎላጉል ስመጃና ዝነበረ ኣብ ዝባን እምባ መጸራ ኮይና ዝረኣናዮ ብምሉኡ ተመሊስካ ከዓኒ፣ ዋላ ብጎላጉል እውን በዓል ዓዲ ዝናብ ኮይና ዝረኣናዮ እውን ብምሉኡ ኣብዚ እውን ኣብ ጽልማ ልክዕ ካብኡ ዘይፍለ ሰፊሕ ጎላጉል ዋላ ካብ መሬት፣ ናይ ሕርሻ ጣፍ፣ መሸላ፣ ዝተፈላለየ ኣዝርእቲ ዝረኦ እዩ ዘሎ። ሕጂ ኣብ እቲ ግራት ኣብ ንቕሎ እዩ ዘሎ፣ ይንቀል ኣሎ ማለት እዩ። ምኽንያቱ እቲ መሬት ለስሊሱ ክጸንሕ ኣለዎ ስጋብ ጉንበተ ሰነ። ገሬ ሓወይ፣ እንታይ ተዘክሮ ኣለካ ኣብዚ ቦታ እዚ? ፍሉይ ኣብዚ ከባቢ ከም ምዕባይካ መጠንሲ እንታይ ኣሎ ፍሉይ ትዝክሮ እስከ ኣብዚ ከባቢ ኣብ ጽልማ ናብቲ ከይሰገርና ከለና ብዛዕባ እዚ እንታይ ትብለና ቁሩብ? እዚ ከባቢ እዚ ሃብታም እዩ። ከምቲ ዓንቶ ኣቐዲመ ዝበልኩኻ ትሕተ ባይታዊ ማይ ኣለዎ፣ ንጀራዲን ዝኸውን ቦታ እዩ። እዋ። ከምኡ እውን፣ ወቕታዊ ዘርኢ እቶም ኣኻል፣ እቶም ኣለዉ ዝበሃሉ ዓይነት ኣኻል ብዘይካ ሓደ ሓደ መሸላ ገዲፍካ እቶም ኣለዉ ዝበሃሉ ናይ ከበሳ ኣኻል ኣብዚ ከባቢ ዘይበቁል እኽሊ የለን። ንጥረታት በሎ፣ ንኣኻል በሎ፣ ኣብዚ ከባቢ ዘይበቁል ኣሎ ኢልና ክንዛረብ ኣይንኽእልን ኢና። እዚ ቦታ ጸጋ፣ ሃፍቲ፣ በረኸት ናይ እኽሊ ዘለዎ ቦታ እዩ። ከምቲ ኣቐዲመ ዝበልኩኻ ትሕተ ባይታዊ ማይ እውን ኣዝዩ ስለ ዘለዎ ንጀራዲን፣ ኣዝዩ፣ ኣብ ቀረባ ዘሎ ማይ እዩ። እዚ ዓዲ ገረድ፣ ዓዲ ገዳ፣ ከምኡ እውን ዝጸናሕናዮ ካብ ዳብዛጌ፣ ዓዲ ባሮ፣ ኩሉ እዚ ጀራዲን ዘለዎ ቦታታት እዩ። ኣዝዩ ደስ ዝብለካ ዋላ እቶም፣ ዓይነት ሓመድ ተደሊኻ ድማ ድዃ ኣሎ፣ ዋላኻ ኣሎ፣ ኩሉ ዓይነት ሓመድ ዘማእዘነ እዩ። ብጀካ ሕጻ ማለት እዩ። ድዃን ዋላኻን። ድዃን ዋላኻን። ዋላ ጀርዲን ከማን ጽቡቕ፣ ምህርቲ እዩ ዘሎ፣ እቲ ጀርዲን ዘለዎ ቦታታት። ኣብ ኩሉ ዝበቅዕ መሬት እዩ። ዓዲ ገዳ ኣዝዩ ብማይ ዝፍለጥ ቦታ ስለ ዝኾነ፣ ጀርዲን እውን ዳርጋ ብሚእታዊት ኣዝዩ 70%፣ 80% ጀርዲን ክትብሎ ትኽእል ኢኻ ዓዲ ገዛ። ናይ መዘወር ዝበሃል ነይሩ፣ ታሕቲ እንዳመረስና፣ ኣስታላሪ። ሞተር ዘይጥቀም ኣብ ከሎ ጥራይ እንዳተኻደ ዝኸይድ በዓል ዝኸይድ ማይ፣ ከምዚ ቀደም ሻዱፍ ዝብሎ ነበሩ። ሻዱፍ ተጠቒምካ ተስትየሉ ማይ መዘወር ዝበሃል ነይሩ። ሕራይ ፍትዋት ተኸታተልቲ፣ ከምዚ ትከታተልዎ ዘለኹም፣ ሕጂ ካብ መኪና ውርድ ኢልና ብእግርና እንዳዳህሰስና ኢና ንኸይድ ዘለና። ኣብ መኪና ኮልና ቁሩብ እቲ ድምፂ ጽቡቕ ክስማዕ ኣይጸንሐ ንኸውን እዩ። ሕጂ ግን ወሪድና ናብዚ ብጸጋምና ዘሎ እዚ ዓዲ ገዳ፣ እዚ ሰፊሕ ናይ ሕርሻ ናይ ጀራዲን ቦታታት እዩ እዚ ብጸጋምና ዘሎ። ገሬ፣ ብዛዕባ እዚ ትውስኾ ነገር ተልዩ፣ ብፍላይ ከኣ እዚ ናይ ዓዲ ገዳ ብጀራዲን ፍሉጥ ስለ ዝኾነ፣ ብዛዕባኡ ትብሎ ተልዩ። እዋ፣ እዚ ሕጂ እውን ኣብቲ ክፋል ናይ ጽልማ ኢና ዘለና። ብየማናይ ክፋል ጸኒሕና፣ በዚ ጉንዳዋልዕ ኣብ ዳብዛገ ጸኒሕና፣ ንወርግደ ማድር ኣቢልና ንዕዳጋ ንሕና ክንከይድ ጸኒሕና። ሕጂ ከኣ በዚ ንብሎ ተልዩ ኮይኑ፣ እዚኣ ገዛ ክተሊኹ ትበሃል። ካብ ገዛ ክተሊኹ እዚኣ እንዳ መረሳኒ ዓዲ ገዳ ትኣቱ። እንዳ መረሳኒ እንዳ ምንታይ? እንዳ መረሳኒ ሓልሓለ። ዳስታላ ናይ ቀደም ናይ ጥልያን። እወ፣ ካብኣ ዓዲ ገዳ፣ ካብ ዓዲ ገዳ እምጸሊም። ካብ እምጸሊም ዓዲ ነኽዖ። ካብ ዓዲ ነኽዖ ዓዲ ዝሓንስ ኣብዚኣ ኣላ ማለት እዩ። እዚኣ ዓዲ ገረድ እያ ብቐንዳ። እወ፣ ዓዲ ገረድ ኣለና ሕጂ። እዚ እንዳ ቅዱስ ጊዮርጊስ እዩ። ዓዲ ገረድ ኣለና። እዚ ቦታ እዚ መንጎ ዓዲ ገረድ፣ መንጎ ዓዲ ገዳ እንደሎ ስንክላ ይበሃል። ነማድር፣ ንዓዲ ገዳ፣ ንዓዲ ገረድ፣ ንዓዲ ዝሓንስ ከኣ የዳውብ። ንዓዲ ነኽዖ፣ ንዓዲ ነኽዖ። ኣርባዕተ እዩ። እዋ፣ የዳውብ። ዓዲ ገዳ፣ ዓዲ ገዳ ክበሃል ከሎ፣ ኣዝዩ ብሕርሻ ሃብታም፣ እሞ ኸኣ ብናይ ጀርዲን ሃብታም ዝኾነ ዓዲ እዩ። ክብሉ ከለዉ ኣቦታትና ካብ ቀደም ብዕራይ ዓዲ ገዳ ይብሉ። ብዕራይ ዓዲ ገዳ መግለጺኡ ክንገልጾ እንተ ደኣ ኮይንና፣ ዕሩፍ ማለት እዩ፣ ካልእ ኣይኮነን። ዕሩፍ ስለ ዝኾነ ገጂፍ እዩ እቲ ብዕራይ። ይእሰር ክሳዱ፣ ገመድ ተኣሲሩሉ መዓልቲ ምስ እኽሊ እዩ ዝውዕል። ጽጋባይ። ሳዕሪ እዩ ዝውዕል ማለት እዩ። ጽጋባይ። እዚ እቲ ጉስነት ዝበሃል ዘሕለፍናዮ። ኣድጊ እናሰበርካ፣ ገሊኻ ዕያውቲ ሒዝካ፣ ኣባጊዕ እናኸብከብካ። ማይ ድዮም ከስትዎም ጸኒሖም ዋላ እንታይ? ኣብ ሩባ ጸኒሖም ማይ ክሰትዩ ምለሱ ኣለዉ። እዚአን በረኸት እዚአን ቆሪሽካ ዝብላዓ ጥሪት እዚአን እዚአን። ከመይ ውዒልኩም? ንዓባ ዝወደይ። ተሸፊነ ኣበይ ናልካ? ጸሓይ እንዳ በርቲዓቶም። ጸሓይ በርቲዓት። ዋዕ! ኣፍንጫ ኣብልካን ድዩ? ደስ ክብላኻ ትርእየን ኣለኻ? እወ፣ እዚአን ኣሞ ኣደ ስድራ እኮ እየን እዚአን። ኣደ ስድራ እየን። ብጣዕሚ፣ ብጣዕሚ፣ ብጣዕሚ። ንእተው፣ ንሕለፉ ደሓን፣ ሕለፉ ንዕጀኹም። እወ። ንሕለፉ ደኣ። ሰላም፣ ሰላም፣ ከመይ ውዒልኩም? ደሓን ዶ ውዒልኩም? ንኹሉ ሰብ ኣስተምህሮ ትኸውን፣ ገብርሄር ዝተባህለ ኣድጊ ነይሩ ይበሃል ኣብ ሽከቲ። እወ፣ ኣብ ሽከቲ። እወ፣ ኣብ ሽከቲ፣ ኣቦይ ከንቲባ ወልደ ዳዊት ድዮም ዋላ ሽም ከይጋገ ደሓን ነይሮምሲ፣ ኣብ ንኣቡነ እንድርያስ ቦታ መቐመጢ እዮም ዝኾኖም፣ ጽባሕ ንግሆ ወዲ ሰብ ነባሪ ኣይኮነን። መቐመጢ እዮም ዝኾኑ ቦታ ክሓዝኡ ከይዶም ንኣቡነ እንድርያስ ሰፈር ክኾኖም፣ መቓብር። ንኣቡነ እንድርያስ ሰፋይ። እወ፣ ታወርያ ዝበሃል መኹዓቲ ነይሩ ቀደም። ታወርያ ገይሮም፣ እታ ቦታ ክዕትኩዕቱ ኢሎም፣ እታ ቦትኦም ንዖም ትኾኖም ሰሪቶም ማለት እዩ። ከምዚ እምነ መሰረት ኣንቢሮምላ። ክምለሱ ከለዉ፣ ኣብዚ ከባቢ ዓዲ ዕቑባት ክበጽሑ፣ እግሪ ቆልዓ ዝበሃል ፈሊጥካዮ? እግሪ ቆልዓ ማለት ጉያይ ወይ ከዓ ዘይደክም ማለት እዩ። እንዳ ዓዲ ዕቑባት ክበጽሑ ከለዉ እንታይ ይገብሩ? ዋይ፣ ኣታ እታ ታወርያ እንድየ ረሲዐያ ደኣ ይብሉ። ቆልዓ ምልስ ኢሉ ብጉያ ከይዱ፣ ኪድ ተበለ ንኣቡነ እንድርያስ፣ ወዮ ታወርያ ሓኽሊ ጸዲቓ ጸኒሓቶ፣ ፈልፈል ትብል ለሚዓ። ኣብዚ ኣብ ደቀይቕ ዘይመልእ ሰዓታት እዩ እታ ገረብ። ሕጂ ለምሊማ ምስ ጸንሐቶ ቆልዓ ምልስ ኢሉ፣ "ኣቦ፣ እታ ዝበልኩማ ገረብ ደኣ ለምለም እንድያ ኮይና ጸኒሓትኒ። ኣውሊዕ ድያ ነይራ ከኣ፣ ኣውሊዕ ኮይና ከኣ ለምለም ኢላ፣ ናይ ኣውሊዕ ቆጽሊ ሒዙሎም መጺኡ ኣርእይዎም ነቶም ሰብኣይ። ዋይ፣ ኣምላኽ ኩሉ እዩ ዝገብር" ኢሎም፣ እታ ታወርያ ኣብኣ ሰፊራ ቦትኦም ኮይናቶም እታ ቦታ ማለት እዩ። ሕጂ እዛ ሰብኣይ ንኣቡነ እንድርያስ ክስራሕ ከለኹን ከም ገዳም ይኹን መዋእ ካብ ሽከቲ፣ መዋእ ኣዋጺኦም ካብ ኩሉ ሽከቲ ከባቢ ዘሎ ሽከቲ ዘሎ ዋላ ካብ ሽከቲ ኣዋጺኦም ነዚ ኣድጊ ጽዕንዎ። ጽዒኖም ቀደም ለቆታ እዩ ነይሩ መጽዓኒ፣ ውድን ጌርካ ኢኻ ትጽዕኖ። ወዲኖም ጽዕነት ነዚ ኣድጊ ኪድ ይብልዎ በይኑ። ገብርሄር ይበሃል እቲ ኣድጊ። በይኑ ኪድ ይብልዎ። ኣድጊ ኩሉ ግዜ እንታይ እዩ ዝገብር? ብዓዲ ገዳ ገይሩ፣ በዛ እምጸሊም ገይሩ፣ ብዓዲ ነኽዖ ገይሩ፣ በዚአን ገይሩ ትኺል ዝወርድ ንኣቡነ እንድርያስ። ባዕሉ? ሕጂ ባዕሉ በይኑ። ቅድሚ ሕጂ፣ ቅድሚኡ ከርእይዋ ነይሩ ድዩ? እታ ኣድጊ? ምስቶም ሰብኣይ ዶ? እወ። እወ። ሕጂ እዛ ኣድጊ እንታይ እዩ ዝገብር? ዓዲ ገዳ ክኣቱ ከሎ፣ ዓዲ ገዳ ኣርባዕተ ሓሙሽተ ሰብ ኣብ ባይቶ ዝበሃል ምሽ ኣሎ፣ ኮፍ ድብልዎ ጸኒሖሞስ፣ ዘይብልዎ ከሎስ ትም ኢሎም ርእዮሞ። ኣይኣረየሉ። ባይቶኹም ኣየስምሮ ኢልዎም ሓሊፉ። ደሓር እታ ሩባ እቲኣ ትሪኣ ኣለኻ፣ እታ ሩባ፣ እታ ጻብራይ፣ ንዓኣ ስግር ክብላ ከሎ፣ ጎርዞ ጊላ ኣዋልድ ጸኒሐንኦ፣ ሸብ ሸብ ኣቢለናኦ፣ ተዓርየን ኣቢለናሉ። ሸቐጠው ሸቐጠው ኣቢለን ኣሲረን ወዲነናሉ። ውድን ኣቢለናሉ። እንታይ ኢሉ መሪቕወን? ሕርስኽን ለቖታ እንጣጢዕ ይግበረልክን። እዚ ሕጂ ለቖታ እንጣጢዕ ይግበረልክን ዝበሃል ዘሎ ንጥንስቲ፣ እወ። ሕርስኽን ለቖታ እንጣጢዕ ይግበረልክን። ሓወይ፣ እወ። ኢልወን ኣዋልድ እምጸሊም ኣብ ዘለዋ እየን፣ ከምቲ ዝበሃል ማለት እዩ። እቲ ሓቅነቱ ማዕረ ክንደይ እዩ? ረሪእና ንዛረበሉ። ኣዋልድ እምጸሊም ግን ኣብ ዝኾነ ዓዲ ሃልየን ሕርሰን ኣየጨንቕ፣ ኣየሕርቕ። ለቖታ እንጣጢዕ ሕርሰን። ኣየጨንቕ፣ ኣየሕርቕ። ይበሃል። ፍቱዋት ተኸታተልቲ። እወ። ሕርሰን ምረቓ ካብ ገብርሄር። ኣየሕርቕ። ፐርከ ለቖጣ፣ ዋላ ኣዴታትና እውን፣ በሪ ሓራስ ኣንበሳ ጌራ ትውጽኺ፣ ለቖጣ እንጣጢዕ ይግበረልኪ። እወ። ሕጂ እንታይ ኢልካ? ኣዋልድ እምኒ ጸሊም፣ ሕርሰን ሕርሰን ኣየጨንቕ፣ ኣየሕርቕ። ኣየጨንቕ፣ ኣየሕርቕ። እወ። ተመሪቐን እየን። ሕጂ እቲ ኣድግስ ለባም እዩ ነይሩ። እወ። ካብኣ በዚኣ ገይሩ ከይዱ፣ እወ። እንዳ ኣብነ እንድርያስ ንብረቱ ራጊፉ፣ ተማሃሮ ዘለዉ ፈለስቲ ተቐቢሎም፣ ተማሃሮ ሽብልል ኣቢሎም እታ ጽዕነቱ ኣፋኑ ምስ ኣበልዎ፣ ኣብታ ዓምበራ ትበሃል ኣላ፣ ኣብኣ እንዳ ኣብነ እንድርያስ መጽሓ ኢና ብመዓልታ፣ ኣብታ ዝባን ዓምበራ ክበጽሕ ኣንበሳ ውሒጥዎ። ነቲ ኣድጊ። ነቲ ኣድጊ ኣንበሳ በሊዕዎ። ትፍኣዮ ኢሎሞ በሃል እዞም ሰብኣይ፣ መልኣኽ ነብሶም ነይርዎ። ትፍኣዮ ኢሎሞ በሃል። ኣሕሊቕዎ እዩ፣ ዋላ ተፊእዎ ይተፊእዎ ኩሉ ሓደ እዩ። መይቱ እዩ። ትፍኣዮ ኢልዎ፣ ተፊእዎ፣ ክልቲኦም ብሓንሳእ መይቶም፣ መቓብሮም ከምዚ ኣላ። ናይቲ ኣድግን ናይቲ ኣንበሳን? ክልቲኦም ናይቲ ኣንበሳን። ኣበይ ኣላ? ኣብ ዓምቦራ፣ ናብ እንድርያስ። ኣብኣ ኣላ መቓብር። ብግዜኣ ከይድና ንሪኣ ንኸውን፣ ደቂ እቲ ከባቢ ሒዝና ማለት እዩ። እዚ ዓቢ ኣፈ ታሪኽ እዩ። እዚሲ፣ ዝኾነ ኣይንፈልጦ ኢና ነርና። ጥራይ እቲ ቦታታት ከመይ ገለ ከምዚታት፣ ዛንታ ክሰምዕ ከለኻ ግን ኣዝዩ ከምዚ እንታይ ጽንጽዋይ እዩ ገለ ኢኻ ትብል፣ ግን ሓቀኛ እቲ መቓብር እውን ኣሎ። እቲ ገረብ ናይታ ሓኽሊ፣ ሓኽሊ እያ ገዲፎም መጺኦም። ናይታ ተወሬ ሓኽሊ ከኣኒ ኣብኣ ጸዲቓ ጸኒሓ። ማዕረ ክንደይ እቲ ጸጋ ነይርዎም ናይ እግዚኣብሔር ማለት እዩ ነቶም ሰብኣይ እውን። ስለዚ፣ እዚ ዓድና ወይ ብዓቢኡ ሃገርና ዓዲ ቅዱሳን፣ ዓዲ ጻድቃናት ምዃኑ ቅድሚ ሕጂ እውን ኣብ እምባ መጠራ፣ ኣብ ዝደየብናሉ ግዜ ከመይ ገይሮም እዮም፣ ኣበየናይ በየን ገይሮም እዮም እቲ ሬሳ ሰቒሎሞ፣ ስጋብቲ የዕጽምቲ ናይ ቅዱሳን ኣቦታትና እውን ብኣካል ዝረኸብናዮ ዝረኣናዮ ርኢኹሞ ኢኹም። ኣብቲ ጎቦ ከመይ ገይሮም እዮም ኣብኡ ኣቢሎሞ? በየን ሰቒሎሞ? ከመይ ገይሮም? በየናይ መጽዓን ይደይቡ? ዋእ፣ ብጣዕሚ እዩ ዝሕርብተካ። እቲ መቓብሪ፣ እቲ መቓብሪ፣ እቲ ናይ ጻድቃናት መቓብሪ። ሰላም፣ ሰላም። ከመይ ኣለኹም? ከመይ ውዒሎም? ደሓን ዶ፣ ደሓን ዶ? ከምኡ ክብሉኻ ከለዉ ብጣዕሚ ኢኻ ትግረም፣ ብኣካል ስለ ዝረኣናዮ። እዚ እውን፣ እዚ ዓምቦራ ዝበሃል ቦታ ኣብ ግዜኡ ክንበጽሖ ኢና። እቲ ንኣብነ እንድርያስ እውን፣ እቲ ገረብ፣ እቲ መቓብር ዘሎ እሱ እውን ኣብ ግዜኡ ክንድህስሶ ክንፍትን ኢና። ምኽንያቱ ተነጊሩ ጥራይ ዝሕለፍ ነገር ምእንታን ከይህሉ ብኣካል ክንሪኦ ክንፍትን ኢና። ሕጂ ንኸይድ ኣለና። ብምሉኡ ሕጂ ናበይ ገጽና እንዳተጸጋዕና ኣለና። ምናልባት ጽልማን ንዕኡ ሕቖና እንዳሃብናዮ ንህርጉደ ማድር ጌርና ብኡ ጌርና ንጉሕጫዓ ገጽና ኢና። ሰዓቡኒ፣ ንሕና ኣይደኸምናን፣ ጽቡቕ ኣለና። ምክትታልኩም ኣይፈለየና እንድያም። ነገር ቀሪብና ኢና። ቀሪብና፣ ኣይተሪፍና ደኣ ሕጂ። ዳርጋ ናብ ምውጋኑ ገጽ እዩ። ምውጋኑ እዩ፣ ዋ። ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዞ ኩላ ዘበኔ ኣነስ ሕማን ስኢነ ዓደይ ነዮ። ዓደይ ንዮ ውነይ ማነየ ቤተይ ንዮ ገዛይ ንዮ ውነይ ማነየ። ራእይ እምበር ክፍተወካ እባ ርእይዎ እታ። እዚ ናይ ማሕረስ ጽቡቕ እዩ። እዚ ናይ ማሕረስ ኣብዑር። ኣዳሪ ግዲ። ሓራይ በል፣ ገሬ ሓውና። ሕጅስ፣ እቲ ሓጋይ ምዃኑ ብንጹር ዝረኣየካ እዘን ጠለበጊዕ፣ እዞም ኣብዑር ምስ ረኣኻ እዩ ዝያዳ። ምኽንያቱ፣ ወፊሮም እዮም ዘለዉ፣ ማይ ክሰትዩ ጸኒሖም፣ ካብ ሩባ መጺኦም ኣለዉ። እቲ ጉስነት ትዝክሮ ዲኻ? ወይ፣ እዋን ቁልዕነትካ ኣብ ጉስነት ኣሕሊፍካዮ ዲኻ? ከመይ ትዝክሮ? ወይ ነዞም ኣብዑር እዚኦም ምስ ረኣኻ፣ ሰሙን መንጉዶም ንረእዮም፣ ኣይተቐጥቀጡን ገሊኦም፣ እንታይ ይዝክር? እምቧእ፣ እዚ ደኣ እንድሕሪት መርመልሰካ። እዋ። 38 ዓመት ኣቢሉ እንድሕሪት መልሰካ፣ 40 ዓመት። እዋ። ነበርናዮ ናይ ቁልዕነት ዕድመ የዘኻኽረካ እዚ። ኣባጊዕ ምስ ዕያውተን የእዱግ፣ ማለውቲ እዞም ኣብዑር። ከምዚ ኢሎም ክትሪኦም ከለኻ፣ ናብቲ ናይ ቀደም ዝሓለፍናዮ ንእስነት ናብኡ መልሰካ፣ ናብቲ ቁልዕነት ግዜ። ሽዑ እኳ ዕድመ ብዘይውስን ዋላ ሰብኡት ከለና ኢና ንጓሲ ኔርና፣ ዋላ ዓበይቲ ከለና። ሎሚ ክንዲ ሽዑ ዝነበርናዮ ጉስነት ዝጓሲ ሰብ የለን። ኣካዳድና፣ ሽዑ ግዜ ገሬ ሓወይ፣ ኣካዳድናኹም እንታይ ይመስል ነይሩ? ኣካዳድና ለይቲ ደርከበ ክዳን ኣብዚ እቲ ዕድመ እውን ኣብዚ ቀረባ እዋን ስለ ዝኾነ ሲ፣ እቲ ደርከበ ክዳን ኢና ንኽደን ኔርና። ሽዑ ዝነበረ ክዳውንቲ፣ እዚ ኣበይ ጀዲድ እዚ ንሕና የርከብናሉ ሓቂ ሓይሽ ከም ጣዕሞት 2 ሜትሮ መሰከሚ ጣዕሞት ንጥቀመሉ ኔርና። ኣብታ ርእሲ ቁራባሻ ማለት እዩ። እታ ቁራባሻ ኣላ ኔርና ጣዕሞት በዚ። እዚኣ ኸዓ ኣብ ርእሲኣ ከምዚ፣ እዚ ኖ፣ ኖ፣ እዛ ቁራባሻ እንዳ ቅጫ እያ፣ እታ ጣዕሞት እያ። ሕጂ እዚ ከም ክዳን፣ ክዳን 2 ሜትሮ፣ ኣላብሳ እኳ ብዙ ከምዚ ኣይኮነን። ኣብ ክሳድና ኢና ንሓንቃ ኔርና፣ ዝነበረ ሽዑ ማለት እዩ። ወይ ከዓ ኣብ ርእስና ንኣስራ፣ ካልእ፣ ጣዕሞትና ኣብ ቁራባሻ ወይ ከዓ ኣብ ጣዕሞት ኣብዚ 2 ሜትሮ እስራ ኣቢልካ ትወፍር፣ እዚ ኢና ንሕና ረኪብናሉ እቲ ዕድመ። ንሕና ዝጓሰናሉ ዕድመ ግን ክሳብ እቲ ዋላ ወርጢጥካ፣ እቲ እዋን እኳ ውርጹጽ እዋን ኣይነበረን፣ እንተኾነ ግን ዋላ እቲ ዝወርጠጠ ዝበሃል ዕድመ ዝበጽሐ ሰብ፣ እቲ ወርጠበ ዝበሃል ዕድመ ምስ በጻሕካዮ፣ ካብቲ ጉስነት ኣይትፍለን ኢኻ። ናፍቖ እንዲኻ፣ እወ። ገና ምስ ጉስነት ኢኻ ትኸይድ። ከምኡ እቲ ግዜ ብዝፈቕዶ መንገዲ ማለት እዩ። ብኸምኡ ንኸይድ ኔርና። እቲ ትምህርቲ እውን ድሓር ደኣ ቀልጢፉ መጺኡ ምስ ናጽነት እምበር፣ ኣብቲ እዋን ደርጊ ብዙሕ ትምህርቲ ስለ ዘይነበረ፣ ኣብ ማለውቲ ጥራይ ምፋር ነይሩ እቲ ሰብ። ብጣዕሚ። ገሬ ሓወይ፣ ሕጂ ወፊርኩም ምስ ወዓልኩም ሲ ኣብ ጉስነት እኒ መቸም፣ እታ ትማልእዋ ቅጫፍታ ናይታ ቁራባሻ ሲ፣ ተውዕለኩም እሞ ሽዑ፣ እቲ ጉብዝና ኣሎ፣ ሓይሊ ኣሎ፣ እታ ቅጫ ጥራይ ሒዝኩማ ትወፍሩ። ኣኻሊ ኢልካ ትሓስብ ይኣክል ዶ ነይሩ? እወ፣ ክሳይ እንድዩ። እንታይ ዝመስለካ? ጣዕሞት መጠን ከብድኻ ኢኻ ትወስዶ። እወ። መጠን ነብስኻ ርኢኻ ተውፍር እንጀራኻ። ጣዕሞት ከኣ ቅጫ እዩ ኩሉ ሻዕ፣ ነጣይታ ኣይኮነን። ሕጂ ጣዕሞትካ፣ ትእኽልካ ኣይትእኽልካ፣ ወሲድካያ ኢኻ፣ መውዓሊትካያ። እወ። ንገዛ ምእታው ዝበሃል የለን። እወ። ምሸት ኢኻ ትኣቱ። እወ። ኣጸልሚትካ ትኣቱ። እዋን ጥሪ ተኾይኑ ምናልባሽ ጥሪትካ ዳጒንካ ገለመለ ናብ መርዓ ትኸይድ። ኣባና ድራር ጓሶት፣ ድራርና ድራር ጓሶት ኢልካ ኣብ ናብ መርዓ ትድረር። እወ። ድራርና ድራር ጓሶት ሕጋዊ እዩ። ሕጋዊ ሽዑ እዩ። ባህሊ እዩ። ወይ ከም ትፈልጦ እንጀራ ከዓ ሽብልል እዩ ነይሩ፣ ከም ናይ ሎሚ ጣፍ ወዲ ጣፍ ኣይፍለጥን እዩ። ወግዒ። መሸላ እውን ብዙሕ ኣይገነነን። እቲ ከባቢና እውን ብኡ ኣይእዘዝን እዩ። መብዛሕትኡ ኣብ ስገም እዩ እቲ እኽሊ። እወ። ጣይታ ስገም ከዓ ሽብልል እያ። ሽብልል፣ ንእሽተይ ፀብሒ ንጥብ ኣቢለ ንህባኻ ናይ ንእስነት ኣሎ፣ ናይ ቁልዕነት ነገር ጫም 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 ኢልካ ትበልዖ። በዚኣ፣ ናብራ ጉስነትካ ዝበዝሕ ኣብ ቤት እናወሰዱ ግዜ በላዕኒ ኣብ ሰሓቕ ኣብ ጸወታ ይጠፍእ። ኣብኡ እዩ እቲ መቐረቱ። ከምዚ ዝበልካዮ እንድዩ። ሸዊት በረኻ ዝበሃሉ ኣለዉ። ልዕሊ መሬት ንበሎም ዓበይቲ ናይ በረኻ ናይ ርሑቕ፣ በዓል ጋባ፣ በዓል ዓየ፣ በዓል ኩመል፣ በዓል ሳግላ፣ በዓል ምጥሖ፣ በዓል ኣውሒ ጽርጋሕ። ምጥሖ እኳ ኣብዚ ይፍለጥኒ፣ ቆላ ኣይኮነን እዚ ቦታ። ኣብ ቆላ እዩ ምጥሖ መቕዒ እንድዩ። መቕዒ ኸዓ ኣብ ቆላ እዩ ዝበቁል። ኣብዚ ከባቢ ዘለዉ ግን ሳግላ፣ ኩመል፣ ኣውሒ ጽርጋሕ፣ ዓየ፣ ሕሞር ዓየ፣ ገለ። ሕሞር እውን ቀልጢፉ ኣብ ካየቱ ናይ ብላዕ ኣልካኒ እምበር፣ ሕሞር እውን ኣሎ። ለይቶ፣ ዓየ ስቴካ። ለይቶ ኩሉ ኣሎ። ኣብ ለይቶ ማይ ትንስኤል፣ እዚ በዓል ጎኒ ጎኒ እዚ በዓል ማይ ድማ ተወሪድካ፣ እዚ ኩሉ ንብሎ ንዓየ ሸዊት ኣሎ። ኣብዚ ቀረባ ኣብዚ ከባቢና ንሕና ከዓ ኣኺታ፣ ሻምገ ብእዋን ክረምቲ ማለት እዩ። ሻምገ፣ ኣኺታ፣ ኣኹርታዕ፣ ኣሽንጦ ዝበሃሉ ከዓ ኣለዉ። ትሕቲ መሬት እዮም እዚኦም። ትሕቲ መሬት ዝበቑሉ እዮም እዚኦም። መዓር ኳኹ ዝበሃሉ ኢና ኣሎ። መዓር ኳኹ። ሙሉእ መዓልቲ ትመፅኦ ትውዕል፣ ሃዋ ሃዋ እዩ ዝመልስ፣ ብጣዕሚ። ማይ የስትየካ ማለት እዩ። መወፅ ንገብሮ ሓንሳእ እዋ። ሓንሳእ። ካልእ፣ እዚ ትብሎ ዝፀናሕኻ ጨጉሪ በለስ ንብሎ፣ ኣብ ካልእ ከባቢ እንታይ ይፅዋዕ ናቱ መጻውዒ ህልዎ ኸውን። ጨጉሪ በለስ ቁርጥ ምስ ኣበልካዮ ጸባ እዩ ዝወጽእ። እዋ። ሓንቲ በጊዕ ወይ ሓንቲ ጤል ልሑኽ ልሑኽ ኣቢልካ፣ ምልሓኽ እዩ ዝበሃል ናይ በረኻ። እዋ። ልሑኽ ልሑኽ ኣቢልካ ኣብ ሓደ መዕቆሪ ኣዳልዋ ኢልካ ኣዕቂርካ ካብታ ጨጉሪ በለስ ጥብጥብ ተቢልካላ ጸባ ክርትምትም እያ ትለኣኸላ ትረግእ። ርግኦ ትቕየር። እዋ፣ ክርትምትም ትብል ትረግእ። እንተ ጉርዳዕ ኣቢልካ ዲኻ፣ እንተ ልሒስካ ዲኻ፣ ንዓ ወሲኽካ ትበልዕ። ሩባ ከድካ ሽዑ ማይካ ትሰቲ ማለት እዩ። ማል ሩባ ምስ ወረዳ፣ መዳጉለን ኣትየን ምስ ደጎላ፣ እስኻ ማይካ እናሰተኻ፣ ቃጫኻ እናኳሳዕኻ፣ ቃርሳኻ ትጻወት። ቃርሳኻ ትበልዕ። እዋ፣ ቃርሳ ሕጂ ኣብ ጉስነት፣ ኣብ ጥሪትካ ፈኒኻ፣ ጥሪትካ እናርኣኻ እያ ቃርሳ። ቃርሳ፣ ሻኩ፣ ይሃለል፣ እዚኦም እናጓሰኻ እዩ። ሩባ ተወሪድካ ግን፣ ብዙሕ እኳ ትግብሮ ኣይኮነን። ናይ እንጀራ ሰዓታት ኩሉ ግዜ ምስ ጸሎት ስለ ዝኸይድ፣ ጸሎት ጌርካ ክትበልዖ እዩ ዝግባእ። እንተኾነ ግን ነይሩ ክብለካ ኣይክእልን እየ። ምኽንያቱ ንእስነት እዩ፣ ብዙሕ ንዑ ተዘክሮ ዘለዎ ሰብ የለን። ጫኻ እንዳጎመድካ፣ ማይካ እንዳቋሰኻ ምስታይ ጥራይ። ማይ እውን ወይ ብኢድካ ክትሰቲ ከምዚኣ ኢልካ፣ ወይ ደኒንካ ኣሽያኽ ክትሰቲ። ኮነ ኢልካ ትቕበሎ ትማልኦ መገለል የለን። ሕጂ፣ ወይ ደኒንካ ኣሽያኽ ክትሰቲ፣ ወይ ካብ ጋብላ ኢኻ ክትሰቲ ምስ ተንጥሪት፣ ወይ ከዓ ብኢድካ ከምዘካ እንዳሓፈንካ ክትሰቲ። እቲ መግቢ ኸ ሸር ዶ ትገብርዎ ነይርኩም? ትማቐልዎ ዶ? ትካፈሉ ዶ ነንሕድሕድኩም? ኣብ ከምኡ ሕጂ ነይሩ ኢለ ክምክሓልካ ኣይክእልን እየ። ምኽንያቱ ሰብ ነናቱ እዩ ዝበልዕ። ሓደ ግዜ እንታይ ዝከረኒ እዚ፣ ሓደ ዓርክና ነይሩ ምሳና ድጓሲ፣ ብዙሕ ሕብሪ ዘለዎ ቅጫ ሒዙ ወፊሩ። ጣየታ ቅጫ ጣፍ ዝስንክቱ ገዛ ነይሮም ምኾኑ፣ ቅጫ ጣፍ ሂቦሞ ጣዕመት። ሓደ ብዕራይ ይማልኣሎም። ቅጫ ስርናይ ዝስንክቱ ነይሮም ምኾኑ፣ ቅጫ ስርናይ ሂቦሞ፣ ቅጫ ስርናይ ሒዙ። ፊኖ እውን ገለ ገለ ሰባት ነይሮም ምኸውን። ፊኖ ክትረክብ ኣብቲ ግዜ እቲ፣ ፊኖ ሓንፈጽ ከሎ ዝበለጸ ፊኖ ርእየካ ትግረም። እዋ። ወይ ክሰዓር ከይዳ ፊኖ እንድያ በሊዓ ሎም መዓልቲ ጻዕዳ ቅጫ በሊዓ ኢልካ ትግረም። እዋ። እዚ ኣርባዕተ ሓሙሽተ ወይ ሕማም እዩ። ኣርባዕተ ሓሙሽተ፣ እወ፣ ሕማም ይብልዎ። በዚ ሕጂ ዘሎ ብፍላይ ሰለስተ ዓይነት ኣይተቕረቦም ዝበሃል፣ ጨው፣ ሽኮር፣ ፊኖ ዝበሃል ዘሎ። ሽዑ ይፍለጥ ይኸውን። ምቁራት መርዚ እዮም ዝበሃሉ። ምቁራት መርዚ፣ ከምኡ እዮም ዝበሃሉ። ከምኡ እዮም ዝበሃሉ። ሕጂ እዚ ዝብለካ ኣለኹ፣ ኣርባዕተ ሓሙሽተ ዓይነት ሕብሪ ዘለዎ ቅጫ ሒዙ ዝወፍር ንግረም ነይርና ብዛዕባኡ። ኣብቲ ግዜ ዝነበረ መንእሰይ ጓሳ ድማ ብጣዕሚ ሕያዋይ፣ ግሩህ፣ ንዝኾነ ነገር እምቢ ዘይፈልጥ እዩ። ወዲ ከስቶ፣ ኣብ ተማልኣለይ እስኪ ዛሬ ምሳኻ ሎመዓልቲ፣ እዛ ኣድጊ ምሳኻ ተማልኣለይ፣ እዛ ላም ምሳኻ ተማልኣለይ ኢልካ፣ ሕራይ ኣቦይ ክስቶ ምርቓ ክትሰንቕ። ምርቓ። ብሩኽ ግበርካ ትበሃል። እዋ፣ ነዚኣ ክትከስብ ኢኻ ትማልኦ። ሎሚ እቲ ግዜ ወርጺጹ፣ ዘበነ ቴክኖሎጂ ኮይኑ፣ እዋን ማዕቢሉ፣ ቆልዓ ይሂ ንጥራዙ ሓትት፣ ይሂ ንገለ ሓትት፣ እንታይ ኮይኑ? ናብ ገንዘብ ተቐይሩ። AI እንዳበልካ መጺኡ። AI ዝበሃል ከሎ እዚ ከምኡ እንዳበልካ፣ እዚ ኩሉ ምዕባለታት እዚ፣ እቲ ዝነበረ ባህሊ፣ ዳርጋ ከይብከለና ንሰግእ፣ ንፈርሕ። ምኽንያቱ እዚ ሰብ ቀደም ምርቓ ደሊ ነይሩ። ኣብዚ ንለካ ኣለኹ ዕድመ ንሕና ዘረከብናሉ እዋን፣ እታ ወዲ ክስቶ ወድቀለና ብሓግዘና ዋድቐና ተልካ መጽዓንካ ኣድግኻ ማእስኻ ጠይቅኻ ሓሽካ ኢኻ ተውድቐሎም። ማዕዚካ ሓሽካ ግራት ተዓዘሎም። ሎሚ መን ይኽልኣኻ ከምኡ ገይሩ? ምስ መጽዓንካ ይበሃል ነይሩ። እወ፣ ሕጂ፣ ምስ ኣቑሑትካ ምጻእ ይበሃል። ንባዕሉ ኣጸዋውዓ ናይ ማሕበር ሕጂ ወይ ዋንጫኹም ሒዝኩም ምጹ ይበሃል። ኣብኡ መትሓዚ ስለ ዝውሕድ ኣብቲ ገዛ ምስ ከድካ ምስቲ ብዝሒ ሰብ ዝእከብ ምስ ዋንጫኹም ምጹ ይበሃል። እወ፣ ከምዚ ሎሚ መትሓዚ ኣይማዕበለን ነይሩ። ሽዑ ግዜ ኸኣ እቲ ናይ ማሕበር ዝበሃል ንብረታት ከኣ ብዙሕ ክሳይ ኣይኮነን። ኣይተኣታተወን። ወምለሊኻት ገለ ኣንኳላ እዩ፣ ሓምሓም እዩ ሰብ ዝጥቀም ነይሩ መብዛሕትኡ። እወ። ሓምሓም እኳ ኣብዚ ከባቢና ዝውቱር ኣይኮነን፣ ኣብዚ ከበሳ መብዛሕትኡ ዝዓረዛ ንታሕቲ እዩ ዘሎ። እወ። ግን፣ እቶም ሓደ ክልተ ዝጥቀሙ ሓምሓም ሕጂ ከም መቕድሒ ዝጥቀመሉ መብዛሕትኡ ሰብ እምበር መስተይ ቀጢን። እዘን ደሓር ዝመጻ መርት ዝበሃላ፣ ገለ ዝበሃላ ዝነበራ ናይ ታኒካ። ማልማላታ ዝነበራ፣ ናይ ዒላ በርዕድ። በቃ፣ እወ። እሰን ነይረ መሳተያ። ኣብ ወፍሪ ጉስነት፣ ገሬ ሓወይ፣ ብጀካ እቶም ናትካ ትወፍሮም፣ ናይቲ ገዛውቲ ድዩ፣ ናይቲ ዓዲ ድዩ፣ ተኣኪቦም በብሪጋ ትወፍረሉ ኣሎ። ታራ ብዑር ዲና ክንብሎ ወይ ገለ ከምኡ ኣሎ ሽም። ነዚ ኸ ከመይ ትዝክሮ? እንታይ ትብለና ብዛዕባኡ? እወ፣ እዚ ኸማን ዕድመ ውክል እዩ። ዕድመ ኣለዎ ኸዓ እዚ። ንእሽተይ ቆልዓ ተኾይኑ ምራኹት ተውፍሮ፣ ተራ ምራኹት ዝበሃል ኣሎ። ምራኹት በይኖም እዮም ዝወፍሩ። በይኖም። ናይ በይኖም ሕዛእቲ ኣለዎም። ኣብዑር በይኖም እዮም ዝወፍሩ። ነብዑር ዝወፍር ሕጂ ዓቢ ሰብ እዩ። ዓቢ ሰብ እዩ። ኣብዑር ድጓሲ ቆልዓ ኣይኮነን፣ ዓቢ ሰብ እዩ። ብዕድመ፣ ካብቶም ወርጠበ ኮምበለ ንብሎም ድእለ ይኾኑ ካብኦም ምንታን። ልዕል ዝበለ ኮይኑ ክኣሊ ዝኽእል። እወ፣ እንዳ ሰዓር ዝፈልጥ፣ ጸድፊ ዝፈልጥ፣ ካብ ጸድፊ ዝኣሊ፣ መንገዲ ሰዓር ዘለዎ ቦታ ዝኣልዮም ነብዑር ኢኻ ትወስድ። እወ። ምራኹት እውን፣ ሰብ ይደልዮም፣ ተኾነ ግን ኣብ መዘና ኣብ ቆልዓ ክወፍሮም ይኽእል እዩ። እወ። ከባቢኦም ከኣ ምራኹት ኣብ ቅርብ ለለ ቀረባ ቦታ እዮም ዝውዕሉ። ኣብዑር ግን ኣርሒቖም እዮም ዝኸዱ። እወ። ክሳብ ምኽራሞም ይኸዱ፣ ዋላ ምቕናዮም ይኸዱ። እወ። ስለ ዝኾኑ ኣብ ኣብዑር ሕጂ ዓብይ ለለ ሰብ ማይ ዝሰተየ ወይ ከዓ መንእሰይ ዝኾነ ኣገዳሲ እዩ። ኣብ ዝኾነ ጸገማቶም ተሳታፊ ዝኸውን። እወ። ምራኹት ግን ካብ ኣፍ ገዛ ርሕቕ ኢሎም ስለ ዘይሓልፉ፣ ቆልዓ ተወፈሮም እውን ብዙሕ ኣሸጋሪ ኣይነበረን። ናይ ኣድጊ እውን ኣሎ። የእዱግ እውን ከምኡ፣ ኣንስቲ የእዱግ፣ ተባዕትዮ የእዱግ፣ ንበይነን ክልል ኣቢልካ ሓደ ቦታ፣ እቲ ዝኸበረ ኣድጊ እንዲ ዓለም፣ ኣድጊ እንዲ ከብር ዝግብኦ ኩሉ ዝስከም። ኣብቲ ከባቢ ግን ኣድጊ እዚ ኩሉ እናኽበረ፣ እዚ ኩሉ እናሰርሐ፣ እዚ ኩሉ እናዓየየ ከሎ ክብረት ኣይወሃቦን እዩ። መብዛሕትኡ ክብረት ስለ ዘይወሃቦ፣ እስከ ዋላ ብዳንዴር ዘለዎ ቦታ ሰድዎም እዩ ዝበሃል። ዳንዴር ሲ እሾኽ እዩ። ኣድጊ ግን ዋላ እሾኽ እዩ ዝበልዕ። እሾኽ፣ ዋላ ዳንዴር። ከምዚ ቀደም እንታይ ዝብልዎ ሓደ ኣቦ ቀሺ በይን እዩ ኣርባዕተ ኣስመራ። እስከ ትኽእል ተኾንካስ ነዚኣ እሾኽ ግበረላ፣ ነዛ ዳንዴር ግበረላ ኢልዎ። ክገብረላ ኢልዎ። እወ፣ ግበረላ። ሕራይ። ዳንዴር ንሳ፣ እቲ ዳንዴር ንሳ፣ ኣብ በሪኽ ሰፊራ ኣብ ወለንሳ፣ በጀካ ኣድጊ መን ኣሎ ዝነኽሳ ኢልዋ። ንእሾኽ ደፍራ ኣድጊ ጥራይ። ኣድጊ ወይ ገመል እያ። ሕጂ ከምዚ ኢሉ ኣውሊልላ ንባ ንዳንዴር ይብሉ። እዛ ዳንዴር፣ እዚ ኩሉ ዳንዴር እዩ። ትርኢ ኣለኻ፣ ኩሉ ዳንዴር፣ በጀካ ኣድጊ ካልእ ዝበልዐ የለን። ሕጂ ንኣድጊ ብዙሕ ክብረት ኣይወሃባን እዩ። እዚ ኩሉ እናዓየ፣ እዚ ኩሉ እናተሰከመ፣ ካብ ርሑቕ ጼሩ እናምጸአ ኣድጊ፣ ዋላ ኣብ ዳንዴር፣ ዋላ ይቋርፍ፣ በዚ ስጎጎ እስከ ይቋርፍ ኢልካ ኢኻ ትሰጎ ንኣድጊ። ኣብቲ ግዜ እቲ ግን ገደብ ነይርዎ፣ ዋላ ካልእ ዝተረፍ ማይ ንኽረክብ ተባሂሉ፣ ታራ ኣድጉ ኢሎም ከኣ ወፍሮም ነይሮም። ሓራይ ገሬ ሓወይ፣ ነዞም ኣብዑር ምስ ረኣኹ ከኣ ገለ ነገር እንዲ ትዝ ኢልኒ። ኣብ ዝኾነ ዓዲ ከይድካ ናትካ ኣብዑር ኣስማቶም ትፈልጦም ኢኻ። ኣብ ዝኾነ ኣብ ዘይትፈልጦ ዓዲ ወይ ዘይትፈልጦም ኣብዑር ርኢ ቢልካ ግን ብሽሞም ትጽውዖም። ብሽሞም፣ እታ ናይ ብሓቂ ሽሞምሲ ትፈልጣ። ሕጂ መብዛሕትኡ ሽም ናይቶም ኣብዑር ብሕብሪ ድዩ ዝፍለጥ ኮይኑ ወይ ኣብ ፍሉይ መለለይ መጸውዒ ድዩ ዘለዎም ኮይኑ? ሕጂ እንታይ ክብለካ ስለ ዝደለኹ እየ፣ ንዓ እሞ ክትገልጸለይ፣ እዚ ብዕራይ እዚ እንታይ ይበሃል፣ እንታይ ኮን ሽሙ ኸውን ኢለ ኸኣ ክሓተካ እየ። እወ፣ ጽቡቕ እኒኻ ኣለኻ። ገለ ገለ ኣሽማት ናይ ሰብ ሽም ዝወስዱ ኣውዑር ኣለዉ። ብርሃን እዚ ኣብ ኣቃውማ ተሪኢኻዮ ብርሃን ኣሻዓል ግንባሩ፣ ኣብ ግንባሩ ጻዕዳ ዘለዎ እንተኾይኑ ብርሃን ትብሎ ኢኻ። እዚ እንታይ እዩ? ካብ ኣቃውምኡ ማለት እዩ። ከምዚ ፎጣይ ፎጣይ ብዕራይ ተኾይኑ ከምዚ ኸዓ ቦራይ ትብሎ፣ ሰሎሙን ትብሎ። ጨላይ ትብሎ። ጨላይ ሙሉእ ኣይኮነን። ጨላይ ክበሃል ተኾይኑ በት ንህለካ። ዳሕረዋይ ንህለካ፣ ሲ ጨላይ። እዋ። እዚ ሰሎሙን ክትብሎ ትኽእል፣ እዚ በሪህ። እዚ ቦራይ ትብሎ ትኽእል። በዓል ሽጉጥ ገለ ዝበሃሉ። በዓል ሽጉጥ ምቅርራብ እዩ። ሽጉጥ፣ ዑፋይ። ሽጉጥ ተኾይኑ ምቅርራብ፣ ሕፅር ደለ፣ ድዑኹን ደለ ተኾይኑ ሽጉጥ ትብሎ። ዑፋይ ትብሎ ከዓ ንውሕ ደለ ክሳዱ። ምርሕ ፈጣን ገለ ዓይነት። እወ፣ ከምዚ እንታይ ይበሃል ምስለካ፣ ፋልዋይ ዝበሃል ምሽ ኣሎ። ከምኡ ዓይነት ማለት እዩ። ዑፋይ እዩ ዝብሎ። እዚ ሕጂ፣ እዚ ጽቡቕ ብዕራይ፣ እዚ ዳሕረዋይ እዚ ብዙሕ ሽም ክትቦ ትኽእል ኢኻ ካብ ሕብሩ። ዋላ ዑፋይ እውን ትብሎ። ቦራይ ክትብሎ ትኽእል፣ ዑፋይ ክትብሎ ትኽእል፣ ስሉም ክትብሎ ትኽእል ኢኻ። እቲ ግን ጨላይ ትብለካ ኢኻ ማለት ጸብቐሉ። ጨላይ። በርከ ጨላይ ኩሉ ነብሱ። እወ፣ ዋላ እቲ ሕብሮም እቲ ነብሶም። ሕጂ እንታይ ድዩ ካብ ክቱር ምጽዋዕሲ እቲ ኣስማቶም እውን ይፈልጥዎ እዮም ማለት እዩ። ወ። ብዕራይ ግደፍ ቦራይ ተልካ፣ ግደፍ ጨላይ ተልካሲ፣ ሰምዕዎ እዮም። እወ። ማል ካብ ሰብ ቶም ዝለበሙ ማል እዮም ክትብል እውን ክትደፍር ኢኻ። እወ። እንታይ ተልካኒ፣ ንዓኻ ሃባ ጨላይ ኾነ ተልካዮ ደው እዩ ድብለልካ። ስር ነብላ እናሓረስካ ከለኻ ስር ተልካዮ ድሕር ድብለልካ ንድሕሪት። ስበት ኣቲካ ኣሎ። ስበት ኣብ ገለ ጎርባ ኣቲካ ስለ ዘሎ። እንታይ ካልኣይ፣ እንታይ ስለ ዝሰማዕኹ ድየ ቀደም ንፈልጦ ዋላ እውን ሓደ ግዜ ኣምፂኦሞ ነይሮም ኣብ ድምፂ ሓፋሽ። ኣብ ዓዲ ከፈለት፣ ላዕሊ ዓዲ ከፈለት ትበሃል ኣላ። ሕጂ ኣብቲ እንዳ መን እዩ ተደይ ተጋግየ፣ እንዳ ኣቦይ ሰሎሞን እዮም መስለኒ። እንዳ ኣቦይ ሰሎሞን ኣብዑር እዮም። ተስፋ ኣለምን ገለን ምን ካልኣይ ሽም ነይርዎም። እቶም ኣብዑር ገዛ ከፊቶም ኣብ ደገ እዮም ዝሸኑን ዝሓርኡን ባዕሎም። ይኣትዉ ይወፁ ካብ ገዛ። ባዕሎም። እንደገና ደንበ ካብቲ ገበላ ወፂኦም ከዓ ሩባ ከይዶም ከዓ ብዘይ ዝኾነ ሰብ ከዓ ባዕሎም ሰትዮም እታ ሰዓታቶም ፈልጥዋ እዮም፣ ሰትዮም ከዓ ይመፁ። እዚ ብትኽክል ብእዝነይ ዝሰማዕኹ ኣብ ድምፂ ሓፋሽ ቆልዑ ከለና ዘምፅዎ ማለት እዩ። ሕጂ ነቲ ትብሎ ዘለኻ ከራጉደልካ ስለ ዝደለኹ እየ። ማዕረ ክንደይ እንስሳ ለባም ምዃኑ፣ ኣብቲ ርእሲ ኣገልግሎት ንሰብ ዝህቦ ኣገልግሎት ሲ ምስ ሰብ እውን ቅርበት ምቅርራብ ከም ዘለዎ። ንኣብነት ትሰምዕ፣ ዋንኡ ምስ ሞቶ ከልቢ ድዩ ገለ ሙሉ መዓልቲ ክሕልዎ ውዒሉ፣ ኣብ ልዕሊኡ ውዕል ገለ ዝበሃል ዛንታ ኣሎ። ስለዚ እንስሳ ዘቤት ይኹኑ እትዮም ንግልገለሎም፣ ከልቢ እውን ዋና ገዛ እዩ። ማለትሲ ዋርድያ ናይ ገዛ፣ ዓርኪ ወዲ ሰብ እዩ። ዓርኪ ወዲ ሰብ ስለ ዝኾነ፣ ስለዚ ኣኽላባት ናቶም ሽም ኣለዎም፣ ኣብዑር እውን ናቶም ሽም። ጸዊዕኻዮም ከኣ ልክዕ ክሰምዑኻ ምዃኑ። ትኽክል። ሕጂ ብኸምኡ እየ መብዛሕትኡ፣ ብቐርኑ ዶምባይ ትብሎ ኣሎ፣ ቀርኒ ዘይብሉ ብዕራይ ገለ። ሕጂ በቲ ምስሎምን በቲ ሕብሮምን በቲ ቅርጾምን። ተመሳሳሊ ሽም እዩ። ሕጂ ንኣብነት እንድሕር ደኣ ዶምባይ ኣብዚ ዓዲ ገዳ ኣልዩ ወይ ጨላይ እንድሕር ኣሎ፣ ኣብዚኣ ኣማድር ከኣ ግድን ጨላይ ወይ ዶምባይ ዝበሃሉ ብዙሓት ኣብዑር ኣለዉ። ሕጂ በቲ ሕብሮም ኢኻ ትፈልዮም ንምባል እዩ። ሕብሮምን ቅርጾምን። ብራቮ። ፍቱዋት ተኸታተልቲ፣ ኣብዑር ዝነበርኩም፣ ጽምዲ ብዑር ክንብሎም ንኽእል፣ ሓደ ብዑር፣ ተላፊኖም ዝሕረሱ ኣብዑር ነይሮም እውን ክኾኑ ይኽእሉ። ዋላ ብዙሓት ኣብዑር እውን ዝነበርኹም፣ ትዝክርዎም፣ ኣብ ስእለ ኣእምሮኹም እንዳቐረጽኩም ኣስማቶም ትዝክርዎም፣ ናፍቖትኩም ኣውጽኡ። ምኽንያቱ ዘዕበየካ ዘዕበየካ እዩ ኩሉ ግዜ። ንኣብነት፣ ኣነ ኣብ ገዛና ዘሎ ብዕራይ ሕጂ ብጣዕሚ ናፍቖ ዝነበረ፣ እንዳኣረጉ፣ እንዳተሸጡ፣ እንዳተሓርዱ፣ እንዳተቐየሩ ሕጂ ዘለዉ ኣብዑር ክሪኦም ከለኹ፣ እቶም ናይ ቀደም ዝነበሩ፣ ንኣብነትሲ፣ ምስጉን ዝበሃል ብዕራይ ነይሩ እንዳ ኣቦሓጎና፣ እንዳ ኣቦይ ጸጋይ ማለት እዩ። ምስጉን ኢና ንብሎ፣ ሓያል እዩ። ደሓር፣ መርዓ እንዳ ኣቦይ ሸቃ፣ እንዳ ሃፍቶም ሸቃ ዝበሃል መርዓ ነይሩ። ናብኡ ክሕረድ ምስ ኣበለ፣ ምስ ኣበዮም ገለመለ ብጥይት እዮም ኣውዲቖሞ እቲ ብዕራይ። ኣዝዩ ሓያል ነይሩ። ዝገርመካ ነገር፣ ጽባሕ ዓርቢ እንድያ፣ ኔክስት ረቡዕ ወይ ሓሙስ ኪዳነ ምህረት እያ። ኪዳነ ምህረት ካብ ፋዘር ወዲ 15 ዓመት ክሳብ ሕጂ ጸበል ዝገብረላ ኣሎ፣ ስቲል ክሳብ ሕጂ ኣቦይ ማለት እዩ። ሕጂ ጸበል ምስ ተወድአ፣ ይግረምኩም፣ ናይ ብሓቂ እየ ዝነግረኩም ዘለኹ። ጸበል ምስ ተወድአ፣ ሳልስቲ ምስ ኮነ፣ እቲ ብዕራይ ባዕሉ ካብ እንዳ ኣቦሓጎይ መጽዩ ሓተላ ክሰቲ መጽእ። ባዕሉ፣ ባዕሉ መዓልቱ ፈልጣ እዩ፣ እታ ጸበል ፈልጣ እዩ። ኪዳነ ምህረት ሚራክል እዩ፣ ንዓይ ዋላስ ይገርመኒ እዩ። መጽዩ ካብ እንዳ ኣቦሓጎይ ባዕሉ መጽዩ እቲ ብዕራይ ሓተላ ግለት ባዕሉ ሰትዩ፣ መጽዩ፣ ምስጉን መጽዩ፣ ገለመለ በሃል መጽዩ ኸዓ ኣብቲ ኣፍ ማዕጾ ናይ ገዛና እዩ ጠጠው ዝብል። ሽዑ ህይወተይ ማለት ኣደይ መጽያ ባዕላ እተን ዝነበራ ግለት ገለመለ። ሽዑ ዋላ ጎረቤት ኣለዉ እኮ፣ ኣብዑር ኣለዉ ናይ እንዳ ጎረቤትና ገለ፣ ግን ፍሉጥ እዩ። ናይ እንዳ ተኽላይሲ ደሓን ዋና ኣለዎ እዮም ዝብሉ። ምኽንያቱ እቲ እንዳ ኣቦሓጎይ ብዕራይ ዝነበረ፣ ሽዑ ብዕራይ ኣይነበረናን። ብኡ ንሓርሰ ዝነበርና ምስጉን መጽዩ ይበሃል። ልክዕ ከም ሰብ እዩ። ዋላ መልክዑ ሕጂ ንዕኡ ዝመሳሰል ገለ ክርኢ ከለኹ ከምዚ ቦራይ መሳሊ እሱን ጉብዝንኡን ብጣዕሚ እዩ። ህፃን እየ ነይረ ንእሽተይ፣ ግን ጽቡቅ ገይረ ዝክሮ ማለት እዩ። ሕጂ ብዕራይሲ ኣገልጋሊ ጥራይ ዘይኮነ መሓዛ ዓርኪ እዩ። ጨንኡ ትናፍቆ፣ ዒብኡ ትናፍቆ፣ ሽንቱ ትናፍቆ፣ እቲ በረኻ በረኻ ክትከይድ ከለኻ ምስኡ፣ ምኽንያቱ ምስኡ ኢኻ ትዓቢ፣ ህይወትካ ምሉእ ምስኡ ዝተተሓሓዘ ስለ ዝኾነ፣ ስለ ትናፍቆ ኢኻ። ኩልና ኸኣ ናይ ዕባይ ዓዃይ ዘበልና ኸኣ ነዚኢታት ንናፍቆ እሞ ንዝክሮ፣ ተዘክሮኹም ሐድሱ፣ ናፍቖትኩም ሐድሱ። ዝኾነ ርእይቶ ተልዩኩም ከኣ ጸሓፉልና። ኣኣብ ዘለኹሞ ዕድመን ጥዕናን ይሃብ ንብል ኣለና። ጉዕዞና ገና ቀጻሊ እዩ። እንድያሞ ሰዓቡኒ። ሕጂ እዘን ከባቢታት እዚኤን በጺሕን ብእግርና መውረዲና ምኽንያት ኣብዚኣ ዓዲ ገረድ ትበሃል ዓዲ ኣለና። በዛ ጸጋምና ዓዲ ገዳ ኣላ። እዘን ዓድታት እዚኤን ገዛ ኮተሊ ካላ ኣብቲኣ? ገዛ ኮተሊ ኢልና ኣሎ። እዚኣ ዓዲ ገዳ። ብራቮ። እቲኣ እምጸሊም። ላዕሊ ዓዲ ባና ኣሎ። እሱ ጉሕጫ እዩ። ዘመር ዓዲ ህዝባ እዩ፣ እዚ ጉሕጫ እዩ። እቲኣ ገምገም እቲኣ ዓዲ ህዝባ እያ። እቲኣ ዘመር እያ። ንዐን እንዳረኣናየን እንዳረኣናየን ክንከይድና ኩሉ ክንድህስሶ ክፍትና። ካልእ፣ ኣብ መንጎ መንጎ እውን፣ ትፈልጦ፣ በቃ ኣምላኽ ድሃበካ እቲ ጸጋ፣ እቲ ናይ ኣውሎ፣ እቲ ናይ ማሰ፣ ናይ ተባህለ በሃልቲ ዝሰማዕካዮ ካብ ኣቦሓጎታት ወይ ናትካ ተሊካ እውን ንዕኡ ኣብ መንጎ መንጎ ምስቲ ቦታታት እንዳኣሰርናዮ እንዳበልናዮ ክንከይድ ኢና። እንድያሞ ሰዓቡ። እዚ እምጸሊም ዓዲ ኣባ ትኳቦ እንድዩ። ዓዲ ኣባ ትኳቦ። ኣባ ትኳቦ ውሩይ እዩ። እወ። ኩሉ ሰብ ዝፈልጦ ታሪኹ ፍሉጥ እዩ። ኣብ መጽሓፍ፣ እወ። ቀደም ኣብ ጋዜጣ ጽሕፍ ነይሩ። እወ። ደሓር ከኣ ኣብ መጽሓፍ በዓል ሰሎሞን ጸሃየ ሰኒዶሞ ኣለዉ። እወ። ኣባ ትኳቦ ዘረብኡ ሓያል እዩ። ትእንግርቲ ኢኻ። ኣርሒቑ ንመጻኢ እናኾነ ዝኸይድ ዘረባ እዩ ዝዛረብ። ትንቢታዊ እዩ። ትንቢታዊ እዩ። እወ። ሓደ ግዜ ኣብ መንደፈራ፣ ኣብ ኣዳራሽ፣ ኣብ መጋባእያ፣ ኣብ መንደፈራ ቤት ፍርዲ ዓድታት መሬት ክማጎታ መጽየን ይበሃል። እወ። ገሊአን ብዕራይ ሒዘን መጽየን ጉቦ፣ ገሊአን ደርሆ ሒዘን መጽየን፣ ገሊአን ዓድታት ከኣ ላም ሒዘን መጽየን፣ ገሊአን ዓድታት ከኣ መዓር ሒዘን መጽየን ይበሃል። እወ። ደሓር ዳኛ እታ ስጋዕ ሕጂ ዘይተመለሰት ዘላ ሕቶ ደርሆ እዩ ዝቕበል። ብዕራይ ኣይተቐበለ፣ መዓር ኣይተቐበለ፣ ዋላ ላም ኣይተቐበለ። ደርሆ ተቐቢሉ። ደርሆ ተቐቢሉ። ደሓር ኣባ ትኳቦ እቲ መጋባእያ ነይሩ እንታይ ኢሉ ተዛሪቡልዎ? ኣደ ደርሆ ሳላ ድኾን መይታ ኢሉ። እወ። ኣደ ደርሆ ሳላ ድኾን መይታ። በዓል ብዕራይ ኣውፅያቶ ጎቲታ፣ በዓል መዓር ኣውፅያቶ ጎቲታ፣ በዓል ጠስሚ ኣውፅያቶ ጎቲታ፣ በዓል ብዕራይ ኳዕናን ኣውፅያቶ ጎቲታ፣ እታ በዓል ላም ብጋይቱ ኣውፅያቶ ጎቲታ። ንፍትሒ እምበር ኩዒታ ትሕቲ ማይ ተኣትያታ ኢሉ። ምክንያቱ ዓይኒ ሓቂ ተሪእናዮ ብዕራይ ደምፀ እዩ ክረትዕ ነይርዎ። እንተኾነ ግን ደርሆ ደምፀ ረቲዑ እዩ። ሕጂ ኣባ ትኳቦ ብዙሕ ይዛረብ፣ ዋላ ኣብቲ ዝነበረሉ እዋን ዓደይ ዓድኻ እዚ ናይ ቀደም ነበረ ናይ ኣቦታትና ዘርከብሉ ማለት ሕጂ ንሕና ኣብ ታሪክ ንሰምዖ ዘለና ኣንድነት ገለመለ ዝበሃል ነይሩ። ሕጂ ሽዑ እንታይ ኢሉ ይበሃል ኣባ ትኳቦ? ኣብ ግዜ ፌደሬሽን ዓደይ ዓደይ ትብል ኣላ መሬት፣ በኹሪ ውላድካ ከይተብሎ ሰተት፣ ዓሻ በጊዕ ምስ ተኹላ ዕርክነት፣ ለመፀይካ ተመን ኣይትቀነት፣ ወይ ክሓስብ ናይ ምህሮ ድኽነት፣ ካብ ኳደረት ሓይ ጭቅነት። ዓደይ ኤርትራ ብኸይ ቆዝሚ፣ ዝእብድ የለን በጀካ ሃራሚ፣ ዝስሕል የለን በጀካ መጉደሚ ኢሉ ኣባ ትኳቦ ይበሃል። እዚ ኣባ ትኳቦ እምፀሊም ብጣዕሚ እወ። ገለ ካብቲ ዝበሎ ክፋላት እዩ። ካብቲ ቀደም ምስ ኢትዮጵያ ገለ ዝብሉ ዝነበሩ ንዕኡታት ዝተናኽፍ ይመስል። እወ፣ ንዕኡ ዝጎጢ። ብጣዕሚ። ዓበይቲ ኣባሓጎታትና ኣያታትና ፍትዋት ተኸታተልቲ ነቢታት ዋላ ነቢታት ክንብሎም ንኽእል ኢና። ነቢ እዮም። ምክንያቱ ነቢያት እዮም። ንዝመፅእ ወለዶታት እንታይ ከጋጥም ይኽእል፣ እንታይ ፅልዋ ኣለዎ፣ እዚ ሕጂ ዝግበር ዘሎ ንመፃኢ እንታይ ይኸውን ዝኽእል ኣሚቶም ብልቦናዊ መንገዲ ወይ ብውስጠ ዘዲ ወይ ትኽ ብትኽ እዮም ዝገልፁ ነይሮም። ዓበይቲ ወረጃታት ለባማት እዮም ነይሮም። ማለት ሲ፣ ፍላስፋታት እውን እዮም ነይሮም። እቲ ዝብልዎ፣ እቲ ዘውድቕዎ ቃላት። ንኣብነት ጥቕሲ ተይልናስ፣ እዚ መበቆላዊ ጥቕስታት ናይ ዓድና ተይልና፣ ብእንግሊሽ ከዓ ፕሮቨርብ እዮም ዝብልዎ። እቶም ሊቃውንቲ ዝበሃሉ ኣብ መፅሓፍቲ ዝሰፈሩ ማዕረቶም ኣቦ ሓጎታትና ዘምፅዎ ጥቕስታትን ስነ ልቦናዊ ዘረባታትን ናቱ ሕፃቡ ከማን ኣይከውን እዩ። ክትሪኦ ከለኻ ሕፃቡ ይከውን። ስለዚ ኣቦ ሓጎታትና ዓበይቲ ኣቦ ሓጎታትና ኣቦ ሓጎታቶም ንዕኦም ዝነበርዎ እቲ ዝነበሮም የእምሮ፣ እቲ ዝነበሮም ልቦና ዝነበሮም፣ እቲ ዝነበሮም ኣዘራርባ፣ እቲ ዝነበሮም ፍልስፍንኦም ምስ ሃይማኖት፣ ምስ ውርዝይና፣ ምስ ባህሊ፣ ምስ ክብርታት ተተሓሓዘ፣ እዚ እዩ ክዕቀብ ዘለዎ ከዓ። ምክንያቱ መንነትና ስለ ዝኾነ ንሕና ከዓ ናቶም ሰረት ክሳብ ዝኾንና እሱ ናብ ወለዶታት እንዳተሰጋገረ ናብ ወለዶ ዝኸደሉ መንገዲ ኢና ንሓስብ ዘለና፣ ብዓቕምና እውን ክንገብሮ ንፍትን ዘለና። ንስኻትኩም ከዓ ናብ ኩሉ ክባፃሕ ሸር በሎ፣ ሳብስክራይብ ግብሮ። ገና ጉዕዞና ቀጻሊ እዩ ዘሎ። እንዲያሞ ሰዓቡኒ። ሃገር ይሓወ። ንኸይድ በል። ሰራዊ ሓጋይ ረእያ። ሰራዊ ንህልካ። ሰራዊ ሓጋይ ቆጽላ የለ፣ ግን ውሽጣ ከምዚኣ ትገብራ ለምሊማ እያ ደላ፣ ጥልልቲ እያ ብጣዕሚ። እታ ቆጽላ እያ ክስታይ ዝባን ኣይደ ንግርመ ውሽጣስ ውሽጣስ ኣለዋ፣ ኣንጓዕ ኣለዋ። ኣሎ ኣንጓዕ። ኣንጓዕ እያ ትፈትን። ኣብረሀት ኣብረሀት ሸንተ በላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይማነህ ቤተይነዮ ገዛይነዮ ውነይማነህ። ላለዋዬ ኣኒኖ ላለዋዬ ላለዋዬ ሓቢቡ ላለዋዬ ተሓዳረይ ተስሓብተዋዬ ፍቕሪ ሒዘ ሆቴል ሓለዋዬ ገዛይነዮ ቤተይነዮ ውነይማነህ ዓደይነዮ ቤተይነዮ ውነይማነህ። ፍቕርኹም በር ማሪኹኒ ከምዛ በረድ ኣንቲኹኒ ብመገሻ ዘገሸኒ መሳ ኩሎ ዝሕሸኒ። ለባም ንህቢ። ቤተይ ንዮ ውነይ ኣብ ዝንሀ፣ ዓደይ ንዮ ልበይ ኣብ ዝንሀ፣ ሰበይ ንዮ ቀልበይ ኣብ ዝንሀ፣ ዓደይ ንዮ ውነይ ማንሀ። ላለዋየ ሓኒኑ ላለዋየ፣ ላለዋየ ሓኒኑ ላለዋየ፣ ተሓዳረይ በሲዓ ሃብተዋየ፣ ፍቕሪ ኺዒተ ወጀድ ሓለዋየ፣ ዓደይ ንዮ ቤተይ ንዮ ወነይ ማንሀ፣ ዓደይ ንዮ ገዛይ ንዮ ቀልበይ ኣብ ዝንሀ። ፍቕርኺ እምበር ማሪኹኒ፣ ከምዛ በረድ ኣፍቲኹኒ፣ ብመገሻ ዘገሸኒ፣ መርሳ ከሎ ዝሕሸኒ። እውይ! ሳብ፣ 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 ሳብ። ዓደይ ንዮ፣ ገዛይ ንዮ፣ ቀልበይ ማንሀ። ቤተይ ንዮ፣ ገዛይ ንዮ፣ ውነይ ማንሀ። እዚ ዓዲ በዝሓንስ ወይ እዚ ከባቢ ብምሉእ ብቀላሚጦሳት ዝተሸፈነ ቦታ እዩ። ቀላሚጦሳት፣ ኣዝዩ ጽዑቕ ዝኾነ ቀላሚጦሳት ሓሓሊፍና እውን ጋባ ገለ ንርኢ ኣለና። እዚ ዓዲ በዝሓንስ ይበሃል። እቲ ኣባት ዓዲ እዚ እዩ፣ ዝጸጋምና ዘሎ እዩ። እዚ እቲ ቀንዲ። እዋ፣ እዚ ደሓር መጸ ጤሳ ተኣተወ እዩ። እዚ ዝባን ጎበዝ፣ ዝባን ደዓር ይበሃል እዚ። ዝባን መን? ዝባን ደዓር። ዝባን ደዓር። እዋ። እዚ ዓዲ ሁኒኤል ክንደይ ኣባኢስዎም እዩ እዚ። ዓዲ ሁኒኤል ዓዲ ዝሓንስ ናብዛ ዝባን ደዓር እዚኣ ብዙሕ ተሰሓሒቦም ነይሩ ቀደም። ሕጂ ዓዲ ዝሓንስ ብዝሕ ስለ ዝብሉ ቁጽሪ። እዋ። ዓዲ ሁኒኤል ቁሩብ ዋሕዲ ቁሩብ ሕድለም ስለ ዝነበሩ፣ ኣቦይ ዘምህረትን ኣቦይ ምሕረትን ዝበሃሉ እዮም ነይሮም እቶም ዓዲ ሁኒኤል። ደሓር እንታይ ኢልዎም፣ ንዓዲ ዝሓንስ ደፊኦሞም ንሶም። ደሓር እቶም በዓል ኣቦይ ምሕረት፣ በዓል ኣቦይ ዘምህረት፣ መንደቕ ደኣ ዓቢ ኮይኑ ብደይ ኩረት ኢልዎም። እዚኦም በዚሖም ኢሉ እንድዩ። እዋ። ንሕና ኸዓ ተዋሓድና ጸገም የብልናን ኢሎም እዮም። መንደቕ ደኣ ዓቢ ኮይኑ ብደይ ኩረት፣ ኣቶም በዓል ኣቦይ ምሕረት፣ በዓል ኣቦይ ዘምህረት፣ ውድብ ዶ በዓልኩሞም ብደይ ምሕረት ኢልዎም በዓል ዓዲ ሁኒኤል። ሰብኣይ ዝበሃል። እታ ዓንተ ወይ ዝበልናያ ብዛዕባ እቲ ናይ ለገጨዋ ማይ ልሓም ቆይሙ ዝበልናዮ። እዋ። ዓዲ ጓዕዳ ዝርእሳ ጽላለ ዓንሰባ ዝጎና ማይ ኣልቦ ዝእግራ በዚኣ ድማ እምጸሊም ዓዲ ራእሲ ጎባይ ትሰግር። እዋ። ንኣፍልጦ ንኹሉ ሰብ ክኸውን ማለት እዩ። እዋ። ኣብዚ መጽሓፍ ናይ ለገጨዋ ዝቕመጣ ዝነበራ ደብተር ዓዲ ባሮ እንዳብላታ ኣብርሃም፣ ዓዲ ዝሓንስ እንዳብላታ ፍስሓ ኢለካ ነይረ። ዓዲ ዝሓንስ እዚኣ እያ። እዋ። እዚኣ፣ ኣብዚኣ ዓዲ እዚኣ ዓዲ ዝሓንስ። ኣብ ዓዲ ባሮ ነይረ። እዋ። ኣብ ላዕሊ ኸዓ ነይሩ፣ ኣብ ላጉን። ኣብ ላጉን ነይረ። ላጉን ነይራ ሓንቲ መጽሓፍ። እዋ። በዚ ምስ ሓለፍካ ንላዕሊ ንጉሕጭዓ ትኣቱ። እዚኣ ዘመር ጉሕጭዓ እንድያ፣ እዋ። ገምገም ጉሕጭዓ እዚኣ። እዋ። እዚኣ ምስ ሓለፍካ ጉሕጭዓ ሙሉእ ትኣቱ። በዓል ገርጠጥ በሎ፣ ዓዲ ቀልኹላ፣ ዝዋብ፣ ኣስሓባ፣ ሰምዓሰም፣ እዋ። ዳቐን ክሳድ ዳዕሮ፣ ዓዲ ባና፣ እዚ ኩሉ ጉሕጭዓ ትኣቱ። እዋ። በዚኣ ምስ ደየብካ ብዘመር ማለት እዩ። በዚኣ ምስ ከድካ ድማ ዓዲ ሁኒኤል ክትበለና። ክቡራት ተኸታተልቲ፣ ከምዚ ትሪእዎ ዘለኹም ሕጂ ከምዚ ኣበይ ኣለና ገሬ ሓወይ? ኣበይ ኢና በፂሕና ሕጂ? ዓዲ በዛሓንስ ኢና ዘለና። ዓዲ በዛሓንስ ዝባን ጎቦ እዚ። ኣብ እግሪ እዋ፣ ኣብ እግሪ ጎቦ ዝባን ደዓር። ዝባን ደዓር። ዓዲ በዛሓንስ ኣለና። እዚ ዝባን ደዓር እዚ ንዓዲ በዛሓንስን ዓዲ ኩንኤልን ዘዳውብ ጎቦ እዩ። እዋ። ኣብ ፊትና ከዓ በዚ ንኢድ የማንና ዓዲ ሓርቦ ትበሃል ዓድና ካብቲ ጎቦ። እዋ። ናቶም ጤሳ ድማ ኣብቲ እግል ካብቲ ጎልጎል። ኣብዚ ጎልጎል እቲ ጎልጎል ዘሎ እዚ እዋ። ጤሳ ናይ ዓዲ ሓርቦ እዩ። ኩንኡ ዘሎ እቲ ዕዳጋ ንሕና እዩ። ነማድር መዳውብቲ ማለት እዩ። ነማድር ዝኸይድ። እዋ። ዕዳጋ ንሕና እዩ። እቲ ኔዋይ ንሪኦ ጎቦ ዓቢ ከዓ እንተ ነጊርናዮ ዓዲ መጎስ እዩ። እዋ። ንጣላ ከይብዋ ዘሎ ጎቦ ማለት እዩ። ዓዲ መጎስ። እዋ። ጣላፍታ እግሪ ጎቦ እያ። ጣላፍታ እግሪ ጎቦ ኣላ እቲኣ። እዋ። ኣብ ዓሚቕ እያ፣ ኣይትረኣየናን እያ። ዓሚቕ፣ እዋ፣ ኣብ ዓሚቕ እያ ዘላ። እዋ። እዋ። ካብዚ ቀፂልካ ናብዚ ቅድሜና መን ኣሎ ኢልካ ሕጂ? ኣብዚ ዓዲ ኩንለይ ትበሃል ዓዲ ኣላ፣ ዓዲ ኩንኤል። ዓዲ ኩንኤል። እዋ፣ ዓዲ ኩንኤል። ዓዲ ኩንላ ኢሎም ቀደም። ዓዲ ኩንላ ኢሎም፣ ዓዲ ኩንኤል ኢሎም። እንተላኩኸስ ተብፅሕለይ ዲኺ? ዕፎይ እንተላኩኸስ ተብፅሕለይ ዲኺ? ሰላም በልለይ፣ ሰላም በልለይ፣ ሰላም በሊ ሰላም። ሰላም በልለይ፣ ሰላም በልለይ። ናይ ብሓቂ መርበዲኹም ነፊዕኹም። ኣይ። እዚ ኩሉ ጎላጉል ጽልማ ሃሰስ እናበልኩም፣ ሃሰስ እናበልኩም ሲ፣ ስጋዕ ኣብዚ ምጺኹምና እምበር። ጽቡቕ። እዚ ከምቲ ክብለካ ዝጸናሕኩ ዓዲ ሓርቦ እንዲ። ዓዲ ሓርቦ እያ። ዓዲ ሓርቦ እዩ እዚ። ታሕታይ ጤሳ ኸ ኣበየና ኣሎ? ታሕታይ ጤሳ ኣብቲ ትሕቲኡ ኣሎ፣ ውርድ ኢልካ። ቀላሚጦስ። እዋ። ካብኡ እዚ ከርከስ እዚ ግራት ካህናት ትበሃል መሬት ደቁ ዝነዓ እዩ። ግራት ካህናት። እዋ። እዚ ኸዓ ዓዲ ኩንኤል ይበሃል። ዓዲ ኩንኤል ከም ትሪኦ ዘለካ ቀደም ዓዲ ኩንልና ኢሎም እዮም ኣቑሞማ ውሑዳት ከለዉ። እዋ። ሕጂ ግን ዓዲ ህዝቢ ኮይኑ፣ ዓዲ ብዙሓት ኮይኑ ንህልካ። እዋ። ናይ መረባብዕን ቪላን በላሶም ኮይኑ። እቲ ጎቦት እንታይ ይበሃል እቲ ዝባን? እዚ ጎቦት ዝባን ደዓር ይበሃል። እዋ። ንዓዲ ዝሓንስን ዓዲ ኩንኤልን ዝዳውብ እዩ። እቲ ዝባን ለጥላጥ እዩ፣ ግራውቲ ኣለዎ ሕርሻ። ኣብ ዝባኑ? ኣብ ዝባን ሕርሻ ኣለዎ። ኦኬ። በዚ ኮንካ ይጸድል በየን መስል ድይብዎ ደኣ በቲኣ? ኣሎ፣ በዚ ኣሎ መደየቢ ናይ ዓዲ ኩንኤል መደየቢ ኣሎ። እቲ ዝባን ጎቦ ጽሙዳት ኣሕበር እዮም ድይብዎ፣ እዚ እቲ ተጻዒነን እኽሊ ወርዳ። ጎበያ እንታይ ኢልካ ትኸ? እዚ ዝባን ኣያ? ኣያ ኩሉ። ኣያ ኩሉ። እዋ። ጎዳዕ ሓሊፍካ ኣያ ኩሉ ኣሎ። እታ በቲ ዘላ ዓድኻ መን ትበሃል? እዚኣ ጽንዕቶ። ጽንዕቶ። ጽንዕቶ ብላዕሊ ትእቶ ብታሕቲ ትእቶ ትበሃል እዚኣ። ብላዕሊ ትእቶ ብታሕቲ ብታሕቲ ትእቶ። በየን ደኣ ትእቶ? እዋ፣ መእተዊ ደኣ ተገይርዋ እንዲ። ግን ከምኡ መእተዊ ተገይርዋ ይኸውን። ዝተሸገረቶም ከምኡ ኢሎማ። ኢሎማ እቶም ናይ ቀደም እምበር። እዋ። ብላዕሊ ትእቶ ብታሕቲ ትእቶ ኢሎማ። ሕጂ ኣብ ጽንዕቶ እንታይ ይብሉ መሰካ ናይ ተዛረብቲ ዝብሎ እንድዩ። እዋ። ኣይትዕበ ዘሎ ብተይ ጽንዕቶ ዕንድር። ተካል ጋሻ ዓድና ሃባይ ሓድር ይበሃል። ከመይ ማለት? ንፋስ ዓድና ሃባይ ሃዊፅ እዩ ዝወስደካ፣ ናይ ታሕሳስ ንፋስ ዓድና ሃባይ እዋ። ሃዊፅ እዩ ከስኹካ ደሊ ንምዕራብ ገጹ። እቲ ካብ ጎቦ ስለ ዝኾነ ክትጸድፍ እዩ። ድማ ብተይ ድማ ትፈልጦ ኢኻ፣ ዕንቅፍ ሃይብኒ በጀካ ክጎይ ጥራይ ይደሊ ብተይ። እዋ። ጸጊቡ። ስለዚ ክትጸድፍ። በቃ፣ ኣምሪ ብሎ። ምጽዳፍ ጥራይ ኣምሪ። ሕጂ ተካል ብተይ ጽንዕቶ ዕንድር፣ ተካል ጋሻ ዓድና ሃባይ ሓድር ይበሃል። ንፋስ ስለ ዘለዋ ማለት። እዋ፣ ሰላም፣ ሰላም፣ ብራዘር። ከመይ፣ ከመይ፣ ደሓን ዶ? ደሓን ዶ? ሓሰርና ከመይ ሸሚትካዮ? ሓሰር ተሸሚቱ ድዩ? ካብ ሎም ሓሰር ሽምት ኣለኹም። ኣይነበረ እንዲ ክለም ዘበና። እኽሊ ደኣ መሊኡ እዚ ዕውዲ እኳ ስጋዕ ሕጂ ቀፈፍ ዘይገደፈ ዘሎ። እዚ ኩሉ ንሓሰር እንደረአዮ እንታይ ድዩ መሊኡ ዘሎ ትሪኦ ዶ የለኻ? እዋ፣ እ? እቲ ገዝኦ ናይ ስታላ፣ ስታላ እዩ ማለት ስታላ ህልዎ ኾነ። ስታላ። በርነር ከ ዓዲ ሓሳር ኩንኤል እኮ እዚ ኩሉ ገና ደንበ። ማዕርግ ዘለዎ ምስ ሃዳሙ እዩ ዘሎ እቲ ዓዲ። ብጣዕሚ። እተን ሃዳሙ ስረአየን ሞተን በቲኣ ዘለዋ ብፍላይ ሲ። እዋ፣ እተን ናይ ሓደ ስድራ ቤት እየን እዚአን ኩለን። እዋ። ናብ በይ ጊለ፣ ናብ በይ ሳንኪኤል በሃላ እዚአን። ጽቡቕ። ካልእ ኣሎ ድዩ ወይ ማሰ ትብለልና ዲኻ ብዛዕባ እዚ ከባቢ፣ ብዛዕባ እዚ ቦታ እዚ? እዛ ጎቦ እዚኣ እንድያ ባኢሳቶም ዓዲ ዝሓንስ። እዚኣ ምስ ኣባእሰቶም ኣብ ቤት ምሕረትን ኣብ ቤተ ምሕረትን ዝበሃሉ ነይሮም ይበሃል። ዓዲ ዝሓንስ ሕጂ ቁሩብ ብዝሕ ኢሎም መጺኦሞም ሲ። እዋ። እንታይ ኢሉሎም ሓደ ሰብኣይ፣ "ኣቲ በዓል ቤት ምሕረት፣ በዓል ቤተ ምሕረት፣ እኩብ ዶ በዓልኩሞም ከም ጉብረት፣ እምኒ ደኣ መንደቕ ደኣ ዓቢ ኮይኑ ብደይ ኩረት" ኢሎም። ንሕና ተዋሓድና ክዓርቁ ኢሎም እዮም። እወ። እወ። ንሕና ተዋሓድና ተንኣስናስ ብደይ እንዶ ተበዛሕኹምሲ ብደይ ባእና ዶ፣ ብደይ ሰብ ዶ ሰብ ይኸውን። ኮይኑ እቲ ዓዲ ንምባል እንድዩ። ምፍቓር እዩ ደድሊ። ምፍቓር ይኣኽለና ንኹሉ ኸውን እዩ ተባሂሉ። ብጣዕሚ። ኣብ ቤተ ምሕረትና ቤተ ምሕረትን እዮም ዝበሃሉ ዋና እታ ዓዲ ነይሮም። ኦኬ። ሰሜን ነዚ ጎቦ እዚ ዝጠፍኡሉ ነይሮም ዓዲ ንክኸውን። እዋ። ንሃለካ እዚ ከዓ ሕጂ ዓዲ ኮይኑ ዘበን ማዕቢል ንሃለካ ህዳሙ ተሪፉ ናብ መረብዓት እናተቐየረ መፅእ ኣሎ። ኩሉ በቃ። ዘበነ ዚንጎ መፅዩ። ዘበነ ገረብ ተሪፉ። ዘበነ ሶሌታ ኮይኑ። ዘበነ ሶሌታ። ዘበነ ሶሌታ ኮይኑ። ብጣዕሚ። እወ፣ ሓቂ እዩ። ኦም ሓዝ ሓደ ክትሓዝ ዝብሉ ቦታት ዓንዲ ተሒዝካ ተተኺልካ ኣለኻ ማለት እዩ። ኣቦሓጎታትና ዘፅንሕዎ ዘይንቕነቕ ዓንድን ዕርድን ከዓ ስጋዕ ሕጂ የኺደና ኣሎ። ዓድታትና ኹን፣ መረበትና ኹን፣ መሬትና ኹን፣ ኣውሒሶምና፣ ኩሉ ነገር ኣውሒሶም ኣፅፊፎም ገዲፎምልና። ንሕና ከዓ ነቲ ዝመፅእ ዘሎ ወለዶ ካብቲ ዝተቐበልናዮ ኣፅኒሕና፣ እንተኾነ ኣብሊፅና፣ ከምኡ እንተኾነ ከዓ በቲ ዝፀናሓና ኣመሓይሽና ከነቐፅሎ ከዓ ሰብ ዕድመ ጥዕና ግበረና። ኣሜን። ንኩሉ ክንክእል ከዓ ኣምላኽ ፍቓዱ ይኹን። ብጣዕሚ። እዋ። ቴንክ ዩ ገሬ ሓወይ። እሱ እዩ እቲ ሓቂ። ምኽንያቱ ኩሉ ግዜ ናይ ኣቦሓጎታትካ፣ ናይ ኣቦታትካ፣ ናይ ኩሉ እቲ ትነብረሉ ከባቢ፣ እቲ ናብራኻ ንዑ ዓቂብካ ክትከይድ ከለኻ እሱ እዩ እቲ ባህልና። ካብኡ ወፃኢ ካልእ መንነት ክህልወና ኣይክእልን እዩ መቸም። ስለዚ ንዑ ዓቂብካ ናብ ወለዶታት ንምስግጋር እዩ እቲ ቀንዲ ዕላማ። እሞ እዚ ዝሃብካና ሰፊሕ ዝኾነ፣ ገና እውን ክንቅፅል ኢና፣ ሰፊሕ ዝኾነ ሓበሬታ ብዛዕባ እዚ ጎላጉል ፅልማ ኣዚና ኢና ነመስግን። ዕድመን ጥዕናን ሃብካ። ፍትዋት ተኸታተልቲ፣ ንገሬ ሓውና ዕድመን ጥዕናን ሃብካ በልዎ ብሽም ህድሞና ነባሪት። ገና ጉዕዞና ቀጻሊ እዩ። ካልእ ዝተረፈና ቦታታት ኣሎ ክንድህስሶ ኢና። እንዲያም ኣብረሀት ኣብረሀት ሸንተበላ ተበሬ ኣበይ ኣበይ ትነብሪ እዚ ኹላ ዘበኔ ኣነስ ሕማን ስኢነ ዓደይነዮ ዓደይነዮ ውነይማነየ ቤተይነዮ ገዛይነዮ ውነይማነየ። ሕጂ ረእያ፣ ኣብታ ጫዓ ተጸጊዕኻ፣ በዘን ኣርእን ክትወጽእን። በየን ጌርካ ትወጽእ ናብ ዝበል? እቲኣ ሚናካ ጫዓት? እታ ዓዲ። እታ ጸጊዕኻ በታ ክሳድ እቲኣ ጌርካ፣ ጽርግያ ኣላ። ናበይ ማለት? ጽርግያ ናይ ኣጋር ኢለካ ኣለኹ፣ መኪና ይኾን ናበይ ማለት? ኣብቲኣ ክሳድ ነጓሕ ጫዓ። በታ ጤር፣ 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 ጤር እቲኣ ከ ዝባና ትወጽእ። ካብቲ ናብኡ? እዋ። ባ፣ ገሬ፣ ካበይ መጺና ኣለና፣ ርአ። ዋ። እንታይ እሞ ገዲፍኩም? ንሕናስ እኳ ፈቲኻ ጸሊእኻ ዳዓበናሉ ጎልጎል ኮይንና። ወደሓን። በቃ አሁን ግን ኣብ ሓቂ ንፉዓት ሓያላት ኢኹም። ዝባን በጺሕና ኣለና። እንታይ ይበሃል እዚ ቦታ? እዚ ደቁ ዝናዓ፣ ጨዓተ ደቁ ዝናዓ በሃል ብሓፈሻ። ጨዓት እያ፣ ደቁ ዝናዓ እዚኣ፣ ጨዓተ ደቁ ዝናዓ በሃል። እዚ ገዳም እንዳ ኣርባዕተ እንስሳ እዩ። ኩይኑ ኸዓ እንዳ ኣምሳቴስ ዝበሃል ኣሎ ገዳም። እንዳ ኣምሳቴስ ኣሎ? እንዳ ኣምሳቴስ ኣሎ ኩይኑ። ናይዛ ዓዲ ድዩ? ናይዛ ዓዲ ይኹን፣ ናይ ደቁ ዝናዓ እዩ። ከምቲ ኣቐዲመ እንደነገርኩኻ፣ ምስሌነ ጽልማ ላታ ካሕሳይ ወዲ ማሉ፣ ኣብዚኣ እዮም፣ እዛ ዓማቕ እዚኣ እዮም እቶም ሸፋቱ ኣዘንጊዖም ጸኒሖም ተቓጽዮም ቀቲሎሞ። ኣብዚኣ በቕሊ ገይሩ እናመጸ ከሎ ብዓዲ ገዳ እዩ ነይሩ መጋባእያ። ብዓዲ ገዳ እናመጸ ከሎ ተቓጻያይ ኩሉ ግዜ ቦታ እዩ ዝመርጽ። ከምቲ ዝብሉና ኣብዚኣ ተቓጽዮም ጸኒሖም እዮም ቀቲሎሞ። ቀተልቱ ብኔው በዓል ኣምላኽ በለሉ ኣብዚኣ እዮም ቀቲሎሞ። ሕጂ ብእንግድዑ እዮም ሃሪሞም። ኣዘንጊዖም። ጅግናማ ብግንድዑ ይውቃዕን እዩ፣ ግንባሩ እዩ ዝህረም። ሕጂ በዚኣ ተቓጽዮም ምስ ቀተልዎ፣ ኣብኣ ምስ ወደቐ፣ እቶም ምስኡ ዝነበሩ ሓደ ሓደ ባሻይ፣ ሸቃ፣ በረምብራስ ዝበሃሉ ምስኡ ዝነበሩ ሰለስቲኦም፣ እቲ ሓደ መይቱ እዩ፣ እቲ ባሻይ መይቱ እዩ። እቲ ሸቃን እቲ በረምብራስን ድሒኖም ብህይወት ነይሮም ስጋዕ ሎሚ። ወይ ምስኡ ዝመተ እውን ኣሎ። ምስኡ ዝመተ ኣሎ። ባሻይ ዝበሃል ባሻይ ተኽለ ምስኡ ዝመተ ኣሎ። ብላታ ካሕሳይ ወዲ ከንቲባ ማሉ ኣብዚኣ ምስ መተ፣ ቀጥታ ካብዚኣ ተላዒሉ ንመንደፈራ እዩ ከይዱ። እታ በቕሊ ካብዚኣ ዓዲ ኣትያ፣ ኣርዲኣ፣ እንስሳ ለባም እዩ ዝበልና ኣንቶ እሱ እዩ። ካብዚኣ ኣትያ ንዓዲ መርድእ ገይራ፣ ዓዲ ነጊራ፣ ካብ መሻፊፍ እናበለት ኣብዚኣ ኣብዛ ራእሱ፣ ኣብዛ ርእሲ ደው ኢላ ይብሉና ማለት እዩ። ደሓር ኣብዚኣ ምስ መተ፣ ዕለት 1947 ኣብዚኣ ተሃሪሙ፣ ካብዚኣ ተሃሪሙ ንመንደፈራ ከይዱ ንመጽናዕቲ። መንደፈራ ሕክምና ምስ ከደ፣ ንኣማውቱ ዝምልከት ኩሉ ኣረጋጊጾም ምስ ኣምጽዎ፣ 1949 ኣብ እንዳ ማርያም ደቂ ዝነዓ ሓመድ ክለብስ ከሎ፣ ኣባ ትኳቦ ወየ ኢሉ። ክሕሽ ከመዓልካ፣ ክሕሽ ወዲ ማሉ፣ ክሕሽ ከመዓልካ፣ ክሕሽ ወዲ ማሉ፣ ከም ሽባኻ ንኹሉ ጽላሉ፣ ዓቢ ገዳም ኩሉ ዘዕቕለሉ፣ ኣታ ኣበይ ክወስደካ እሞ ዘይብሉ፣ ቀተሉኻ እካ እሞ ዘይተማህሩ ኢልዎ። ዘይተማህረ ሰብ እዩ ሰብ ዝቐትል። ወይ ከዓ፣ ሓደጋ ዝወድቕ። ሓደጋ ዝወድቕ። ሕጂ ከምዚ ስለ ዝኾነ ኣብዚኣ ቀቲሎሞ ይበሃል። ክሕሽ ከመይ ኢኻ፣ ክሕሽ ከመይ ኢኻ፣ ንኹሉ ጽላሉ ከም ሽባኻ፣ ኣታ ቀቲሉ ድቅስ ከመይ ርኢኻ? ሎሚ ደይኮነ ነይሩ ኮንድኻ መርዓ ጓልካ ተስካር ናይ ኣቦኻ፣ በል ተሓወሶም ሳልሳዮም ኢኻ፣ ሰብ ተሰማሃሩ ግበሮ ስፍራኻ ኢልዎ። ተስካር ናይ ኣቦኡ ቆጺሩ ነይሩ። ዓዲ ባና ኣተወት ኣደይ ሮማ ትበሃል ጓሉ፣ ንተፈኖ ኣዲኡ ዓዲ ባና ኣተወት፣ ንዓኣ ከመርዑ ተስካር ናይ ኣቦኡ ቆጺሩ ስለ ዝነበረ፣ ተሓዊሶም። እሱ ኸዓ ኣጋጣሚ እታ መዓልቲ ኣኺላ ሳልሳዮም ኮይኑ፣ በል ተሓወሶም ሳልሳዮም ኢኻ፣ ቀቲሉ ድቅስ ከመይ ርኢኻ፣ ሰብ ተሰማሃር ግበሮ ስፍራኻ ኢሉ ኣባ ትኳቦ ኣልቂስሉ፣ ኣባ ትኳቦ እምጸሊም ማለት እዩ። ኣዝዩ ኢሉ፣ ካብቲ ብዙሕ ክንገልጾ እምበር፣ ብዙሕ እዩ እቲ መልቀስ፣ ግን ካብቲ ብዙሕ ዓቕምና ክንገልጽ። ብጣዕሚ ንፉዕ እምበር ገሪ ሓወይ፣ ኩሉ ከይረሳዕካዮ ክሳብ ሕጂ ናይ 1947፣ 48 ዝተባህለስ ክሳብ ሕጂ ዓቂብካዮ፣ ካብ ወለዶ ናብ ወለዶ ተሳጊሩ ኣባኻ በጺሑ፣ ናብ ናትካ ወለዶ እውን ተስግሮ ኣለኻ። ስለዚ በዚ ኣጋጣሚ ፍቱዋት ተኸታተልቲ፣ ገሬ ከኣ ኣብዚኣ ደቁ ጽንዓ እዩ ተወሊዱ ዓብዩ። ከም ኩሉ ሰብ ከኣ ብጉስነትን ትምህርትን እንዳበለ ዓብዩ እዩ፣ ኣብዚ ከባቢ እዩ ተወሊዱ ዓብዩ። ስለዚ ነዚ ከባቢ ብዝግባእ ዝፈልጦ እሱ ስለ ዝኾነ፣ እቲ ያታ እቲ ትውፊት ከኣኒ ካብኡ ኢና ዝያዳ ክንረኽቦ ንኽእል ኢልና ኢና ናይ ሎሚ ዕዱም ጋሻና ጌርናዮ። ስለዚ የቐንየልና ገሬ፣ ዕድመን ጥዕናን ሃብካ። ፍቱዋት ተኸታተልቲ፣ የቐንየልና በሉና ንገሬ ብሽም ህድሞና ነባሪት። ዝኾነ ርእይቶ ተሊኩም ጸሓፉልና። ገና ክንቅጽል ኢና ክሳብ እዚ ጨዓት ዘሎ ከባቢ ተኽኢልና እውን፣ ኣያ ኩሉ እዋ፣ ክንድይብ ኢና። ኣያ ኩሉ ክንድይብ ኢና። እዋ፣ ክንድይብ ኢና፣ ኣያ ኩሉ። ደይብና ኸዓ እቲ ዘሎ ናይ ጉሕጫ ቦታታት ድዩ ገለ ክንሪኦ ክንፍትን ኢና። እዋ። እዞም ደቀይ፣ ከመይ? ደሓን ዶ? ደሓን ወዲኹም? ኣበይ ኣልኩም? ትምህርቲ? ከመይ ኣሎ ትምህርቲ? ትምህርቲ ከመይ ኣሎ? ሰዓታት ፋሉስ ኮይን ተፈቲሽኩም? እቲኦም ተፈዲሶም ናይ ንግሆ፣ እቲኦም ከኣ ናይ ምሸት ትኣትዉ ማለት እዩ። ንፉዓት፣ ትምህርቲ ንፉዓት ዲኹም? ብራቮ፣ እታ እዞም ደቂ። ኩሉ ግዜ ኣብ ትምህርቲ ትኸይድ፣ ትመጽእ፣ ትፍደስ፣ እቲ ከኣ ይኣቱ፣ ኣብ መንገዲ ኢኻ ትመሓላለፍ። ከምዚ እዮም፣ ከምዚ ኮይንና ኢና ዓቢና ኩልና። ኩሉ እቲ ናይ ገጠር ወይ ካብ ከተማ ወጻኢ ዝነብር ከምዚ እንዳገበረ እዩ እቲ ትምህርቱ ኣብ ዝለዓለ ደረጃ ዘብጽሖ። ስለዚ፣ ዕድመ ንእስነትኩም ትዝክሩ፣ ነዚ ርኢኹም እውን ኮመንት ጸሓፉልና። ንሕና እውን ከምዚ ኢና ሓሊፍናዮ ብእግርና 6 7 ዓመት እንዳተመላለስና ኢና ትምህርቲ ንመሃሮ ነይርና ማለት እዩ። ስለዚ ኣይትሕመቑ እዞም ደቀይ፣ ሓራይ ዶ? ንፉዓት ኩኑ፣ ትምህርቲ ንፉዓት ኩኑ። እንድሕር ትምህርቲ ነፊዕኻ ኣብ ዝለዓለ ኢኻ ትበጽሕ፣ ሓቀይ ዶ? ዶክተር ትኸውን፣ ፕሮፌሰር ትኸውን፣ ኢንጂነር ትኸውን፣ ፓይሎት ትኸውን፣ ኩሉ ኢኻ ትኸውን፣ ሓራይ ዶ? ንፉዕ ሓራይ ዶ? ኣቦኹምን ኣዴኹም ዝበሉኹም ከ እንታይ ይበሃል ኢለኩም? ሓራይ እዩ ዝበሃል። ሓራይ እንድሕር ልኢኾምኹም፣ ሓራይ ኣደ፣ ሓራይ ኣቦ እዩ ዝበሃል። ሓራይ ዶ? ንፉዓት እዞም ደቀይ። ቻው በሉ። ቻው። ቻው እዞም ደቀይ። ሓራይ ገሪ ሓወይ፣ ሕጂ ብንጹር ሕጂ ብዛ ተወሊድካ ዝዓበኻላ ደቂ ጽንዓ ኣብኣ በጺሕና ኣለና። እዚኣ ደቂ ጽንዓ ኣዝያ ደስ ትብለካ ዓዲ እያ። ከምዛ ንሪኣ ዘለና፣ ኣብ ማእከላ ቤተክርስትያን። ደሓን ዶ? ሰላም፣ ሰላም፣ ሰላም። ኣይ፣ ደሓን ዶ? ደሓን ኢኹም? ከመይ? ደሓን ዶ? ኣብ ማእከል ቤተክርስትያን፣ መስጊድ እውን ርኢ ኣለኹ፣ ጽቡቕ። ስለዚ ንደቁ ጽንዓ ንስኻ ከምቲ ማሰ ትብሎ፣ ከምቲ ኣውሎ ትብሎ፣ ወይ ብቕርበት ከምዚ ንእመት ስድርላታ እንድዩ? እወ። ገለ ነዛ ተወሊድካ ዝዓበኻላ ዓዲ ዝበልካላ ኣለካ ዶ? እወ። ማሰ ድዩ ኣውሎ ድዩ ዝበልካላ ተሊካ? ወይ ብሓፈሻ ነዚ ከባቢ፣ ምሻሎ ብፍሉይ ነዚ ከባቢ፣ ወይ ከዓ ብፍልይቲ ነታ ዓዲ ዝተባህለላ፣ ወይ ናትካ ድዩ ወይ ናይ እቶም ማሰኛታት ዝሓለፉ ቦታት? ከምቲ ኣቐዲመ ዝበልኩኻ እንድዩ። እወ። እዛ ደቁ ጽንዓ እዚኣ ፎርቶ እያ። ኣንተ ወይ እንታይ ኢለኩም ነይረ? እቲ ውድብ ናይ ህዝባዊ ግንባር ኣብዚ ዘሎን ቀልቀለ መቐር ዓደ ጓልዕ ዝበሃል ዓድን መራኽብቲ ነይሩ ክልቲኡ። እወ። እቲ ክልቲኡ ዘሎ ምምሕዳራሲ እዚኣ ንኹሉ እያ ትኸውን እዛ ዓዲ እዚኣ። እወ። ኩሎም እዞም ተጋደልቲ ታሪኻዊ ክገልፅዋ ከለዉ እዛ ዓዲ እዚኣ ኣይሰግርዋን እዮም። እወ። ብደቁ ጽንዓ ኣቢልና ከምዚ ጌርና ሓሊፍና፣ ብደቁ ጽንዓ ኣቢልና ብሓደ ሓደ ጌርና ከምዚ ጌርና ንበዓል ጾረና ከይድና ንደጀን ይብሉ ይዕልሉና እዮም። እወ። እዚ ዕላል እዚ ምስ ሰማዕኹ ወይ እውን ካብቲ ባግስኣ ብላታ ካሕሳይ ወዲ ከንቲባ ማሉ ንደቁ ጽንዓ ምህሮ ቅድሚ ሰብ ዝኸፈተ ትምህርቲ እሱ እዩ። እወ። ትምህርቲ ከፊትላ። ንደቁ ጽንዓ ጥራይ ዘይኮነ ከዓ ንኩለን ጎደቦና ኣንቂሕወን እዩ። ብራቮ። ሕጂ ካብዚ ኩሉ ዝኣምር እዚ ምስ ሰማዕኹ ዓደይ ደቁ ጽንዓ።